تدرفسي كمي جيركا تطوت بلا غمانة زي أكباد فرز عرخايو هزبي صحي كادم ما بريقات الكالي اللي يزبلو نبعكي مجم قلي درفتات أبز قدميت نقبرو لكم كابت كل نقبرو بروغرام زبالة نسو مخانة نفلتينا حارة جزية درفتات أنا يزاربو لغن دحارتو قريتوس أن حكم دما بزو درفتات كوبي رايتنج قلن سلزلو بهم منتخمت أنا خلو دما بزوح نقرب رومرليا لنجن سمعتات زبير تراستن كيف درفتات كنتك أمن دلقن كوبي رايت بحال سلزلو it's very hard to manage زخوني كنيات ناس نتيو فرز عرخايو هزبيك بحال كلو بتسعن حدن كالي نيرو كسابلو مجن تزبير ترا سعرن دخامن سلدي تفوليو بدهوتا سلدي تفوليو تدرفسي لك لهم زدرف زلو خويني تسمعك I don't know نعيكم خويني تسمعنا نعاقاتكم كما يسمعكم بزخوني أم نفسه كف عمت نفسه كف جزية حدش مدرخات نات حلفه سجبر سل زخوني فلوي ترجمن فلوي ملقت تنزلوا خويني سمعني بزخوني نايلومي كنياتو بخمسيتات كن كفتهم كنينا بزح دست بالكونتات وسلزول ناون كيدنا جن بلوتي كان عالم لما كم تنحنا نبلوزل نادي كوني بزح جوز ونزلوا سلزخوني حجي بتزلوا بوليتيكا نبت بوليتيكا هنسجرينا لايك مكبار شير مكبار ريتوهم حسابكم مقداف دم يترسعوا. Thank you very much. Let's go. By the hour, especially in Washington. Donald Trump says he was only an hour away from going ahead with a strike on Iran on Tuesday, but put it on pause when Gulf leaders indicated that a deal with Iran might be closed. Qatar has since put a dampener on that, claiming negotiators need a lot more time. But they might not have much. The president said he may still decide to launch strikes on Iran in 2 or 3 days if there's still no progress on talks. As speaking at the White House press briefing, his vice president said the US is ready to return to military action if a deal cannot be agreed. We think that we've made a lot of progress. We think the Iranians want to make a deal. The President of the United States has asked us to negotiate in good faith, and that's exactly what we've done. So we're in a pretty good spot here, but there's an option B. And the option B is that we could restart the military campaign to continue to prosecute the case, to continue to try to achieve America's objectives. And we can talk a little bit about what that looks like. كم تريو زلهم تايم زبلو زلو أمريكا دونالد ترامب كوكينات تطون تبلن حوار تطو زبلا كي مسلكم حجون تندلير لنا تدير رغيبنا أبحث رجزي نابكينات كملسينا زبليو انت خويني دادي جرمنا ودي نابكينات كتملسو تخليهم كتملونا خلوهم سي انت خويني زي جرمنا لكاس
ጽቡቅ ጌርና ስለንፈልጥ ናብ ኩናት ክትምለሱ ምዃንኩምን ናብ ኩናት ተደይተመሊስኩም ድማ ሰላም ስለ ዝመረፅኩም ዘይኮነ ዘይዋፃእኩም ምዃኑን ተፈሊጥኩም ዘይሰልጠኩምን ክሳራታት ክዓቢ ከም ዝኽእልን ተፈሊጥኩም እምበር ኩናትን ወረብ ኩናትን ንኣሜሪካ ትስከፈሉን ትሓፍረሉን ወይ እውን ትፈርሃሉ ጉዳያት የብላን ኩሉ ግዜ ናብ ምሳተወት እያ ዘይተኣትወሉ ምክንያት ድማ ሰላም ስለ ዝመረፀት ዘይኮነ ዘይዋፃእ ምዃኑ ምስ ፈለጠት ወይ እውን ከርባሓ ከም ዘይክእል ምስ ፈለጠት ጥራይ እዩ ስለዚ ኣሜሪካ ኣብ ናይ 250 ዓመት ታሪኾም ከብዕሉ ኣብ ዝዳለውሉ ዘለዉ 16 ዓመት ጥራያ ኩናት ዘይብላ ሓሊፋቶ ስለዚ ኣሜሪካ ማለት ኣሜሪካን ኩናትን ናይ ሓንቲ ሳንቲም ክልተ ገጻት እዮም ዝነውሐ ክፋል ናይ ታሪኻ ኩሉ ግዜ ኣብ ኩናት ኣላ ብፍላይ ካብ 2000 ጀሚራ ድማ ኩናት ኣብ ሓደ ግንባር ከማን ዝኣኽላ ኣይኮነን 2-3 ግንባራት ኣብ ሓደ ግዜ ኩናት ሕልፍ ዝበለ ወልፊ ናይ ኩናት ከም ዘለዋ ንዓለምና ደጋጊማ ኣነፂራትሉ ዘላ እያ I'm going to show you one thing ብሓቂ ሾክ ክገብረኩም ዝኽእል ኩነታት ከርእየኩም እየ ምክንያቱ ገለገለ ሰባት ናይ ኢራን ጉዳይ ከም ገለ ኢሉ ጠጠው ተይሉሲ ዓለምና ሰላም ከተስተማቕር ትኽእል እያ ኢሉ ዝግምት ሰብ ኣሎ ሓቂ ከምኡ ሰብ ክሓስብ ግን ኣሜሪካ ከምኡ ዓይነት ሃገር ኣይኮነትን እዚ ናይ ኢራን ምውዳእ ኣብይዎም ስለ ዘሎ እምበር ካልኣይቲ ኩናት ናቶም ኦልሬዲ ንክጅምርዋ መዓልትታት እዮም ዝቆፅሩ ዘለዉ listen to this one 145 kilometers. That's the distance between Florida and Cuba. 145 kilometers between the world's most powerful military and an island that has defied it for over 60 years. Now that distance is shrinking. Because right now, behind closed doors in Washington, military planners reportedly drawing up options. Intelligence agencies are mapping Cuban soil, and Cuba's president has a blunt response. Any American military action will lead to a bloodbath, with consequences no one can calculate. እንታይና ንሰምዕ ዘለና ካርታ መክበኩም እንታን ክርዳእና እቲ ነገር let's look at this to force regime change in Cuba by creating a fuel crisis. In January, Washington cut off the oil Cuba was getting. እዚኣ ትሪእዋ ዘለኹም ናይ ቬኔዙዌላ መራሒ ድሕሪ ምጭዋዮምን ረጂም ቼንጅ ኣብ ቬኔዙዌላ ብምክያዶምን ድሕሪኡ እታ ቀልጢፋ ክገብርዋ ትበሃል ዝነበረት ኩባ እያ ነይራ ናይ ኢራን ብጌጋ ካልኩሌሽን እዩ ተጀሚሩ እምበር ኔክስት ስቴፕ ኩባ እያ ነይራ ምክንያቱ ንኩባ ኦልሬዲ ኩሉ እቲ ካልእ ረጂም ቼንጅ ክግበር ዝኽእል ምንፃፍ ኣንፂፎም እዮም ንዓመታት ኣጊዶማን ዓፅዮማን ጥራይ ደይኮነ ካብ ድሕሪ ቬኔዙዌላ ጀሚሮም ድማ ጠቕላላ ነዳዲ ዝበሃል ኣብቲ ዓዲ ከምዚ ኣቱ ዝኾነ ይኹን ነዳዲ ዝባ ንቬኔዙዌላ ካብ ቬኔዙዌላ ይመፅኦም ነይሩ ንዑ ቆሪፆሞ ሜክሲኮ ትቦም ነይራ ንዑ ቆሪፆሞ ስለዚ ንቬኔዙዌላ ዳርጋ ኣብኡ ከላ ኢዳ ንክትህብ ኣብ ኣሜሪካ ንክትኣቱ ወሲኖም ኣለዉ ክትብል ትኽእል ኢኻ ስለዚ እዚ ጉዳይ እዚ እታ ኩባ ድማ ኣዝያ ጥቆም እያ 100 ገለን ኪሎ ሜትር እያ ካብቲ ፍሎሪዳ ዝበሃል ፍሎሪዳ ክትብል ከለካ ድማ ዓዱ ንመን እዩ it's just crazy ክልቲኦም መራሕቲ ናይ ኣሜሪካ ዘለዉ ቀዳማይ ዶናልድ ትራምፕ ካልኣዩ ድማ ማርኮ ሩቢዮ ክልቲኦም ፍሎሪዳ ይገዝኡ ስለዚ ፊት ናይ ኩባ ዘለዉ እዮም ማራላጎ ዝበሃል ትገዝኡ ዘሎ ዶናልድ ትራምፕ ኩባ እቲ ፍሎሪዳ እዩ ከምኡ ድማ እቲ ማርኮ ሩቢዮ ሰኔተር ገለ ናይ ፍሎሪዳ እዩ ነይሩ ስለዚ ብፍላይ እቲ ማርኮ ሩቢዮ ዝበሃል ድማ መበቆሉ ኩባውን ስለዝኾነ ነዚኣ ነገር ናብ ኣሜሪካ ንምጥርናፋ ዳርጋ ተልእኾ ካብ ኣምላኽ ዝተዋሃበ ገይሩ ዝወሰዶ እዩ ስለዚ ኩባ ከቢድ ዝኾነ ፈተና ይፅበየሎም ኣሎ ብርግፅ ምክንያት ክደልዩ ኣለዎም ስኢልካ ምውሳድ እኳ ዝከኣል ተኾነ ምክንያት ይደልዩ ኣለዉ ከመይ ጌርካ መጀመርያ ጠቕላላ ኢዳ ክትበሉ ትኽእል መንገዲ ብኩሉ መንገዲ ነዳዲ ሲኢና ናብ ቅልውላው ከም ተኣቱ ክገብርዋ ይደልዩ ኣለዉ Also halted exports in January. On May 13, Cuba announced it had run out of oil. Que no tenemos absolutamente nada de fuel, de diésel. So, no lights on at home and hospitals can't operate. The next day, CIA Director John Ratcliffe met Cuban officials in Havana, offering $100 million in humanitarian assistance if Cuba agrees to meaningful reforms. The U.S. offered So ኣሜሪካ ኣብ ዝቐረባ ናይ ኣሜሪካ ሓላፊ ናይ ስለያ ሰዲዶምሎም ነይሮም ንኩባ ማለት እዩ እንታይ ክገብር እዩ ከይዱ ነይሩ እቲ ሓላፊ ናይ ሲኣይኤ ኢትኩም ሃቡ ገንዘብ ክነበኩም ይበቃ ሚኒንግፉል ሪፎርምስ ዝብልዎ ዘለዉ እቲ ስርዓት ናብ ኣሜሪካ ንኸረክብዋ ይሓትዎም ኣለዉ እቲ መንግስቲ ተዓልዩ ልክዕ ከምቲ ቬኔዙዌላ ንኒኮላ ማዱሮ ንስኻን ስድራኻን ካብቲ ዓዲ ክትወፅእ ነፋሪትካ ጌርካ ክትወፅእ ከነፍቅደልካ ንኽእል ኢና እቲ ካልእ ግን ነቲ ዓዲ ከተረክበና ኣለካ ዝብልዎ ዝነበሩ ኣጋማ መወዳእታ ድማ ብሓይሊ ክወዝዎ ዝፈተኑ ኣብ ኩባ ድማ ከምኡ ዝመስል ካልእ ዓይነት ቨርሽን እዩ ዝፍተን ዘሎ ኤክስፐሪመንት እዩ ዝካየድ ዘሎ እቲ ሃገር ድማ ኣረክቡና ይብልዎም ኣለዉ እዚ ለምቀነ ናይ ኣሜሪካ ፍሉይ ልኡኽ በቲ ሓላፊ ናይ ሲኣይኤ ዝተመርሐ
ራክሊፍ ትበሃል ተመርሒ ኣትዩ ነይሩ ካብ ዘለኹም ንክትወፁ ክንሕግዘኩም ንኽእል ኢና ግን ስልጣን ግደፉ ዝመስል ርክብ ተኻይዱ ነይሩ ናይ ብሓቂ ዝሕዝን ኩነታት እዩ ሃገራት ወዲቆንኦ ዘለዋ ኩነታት ኣዶኖ ብኸመይ ክትገልፆ ትኽእል ከማን ይከብደካ እዩ ሓደ ልኡላዊ ሃገር በቃ መፍትሕካ ረኪብካ ናውፃእ እዩ ዝበሃል ዘሎ ከምኡ ክገብር ድዩ ኣይንገብሩን ንስማዕዮም እስከ ኩባ ኢድና ይንህበን ኢና ይብሉ ኣለዉ of building a fraudulent case to justify any future action against Havana. Before we move on, let me explain what's happening. On Sunday, an Access report claimed that Cuba has purchased more than 300 military drones. The report went further, claiming that Havana has apparently drawn up plans to target the U.S. naval base. A potential threat to our nation from Cuba. Axios is reporting the communist island nation is buying attack drones from Russia and Iran. So far, some 300 drones. And the communist government of Cuba recently began discussing plans to potentially use those drones to attack U.S. targets, including Guantanamo Bay and possibly Key West, Florida. Here's retired Navy SEAL. ከም ትሪእዎ ዘለኹም ምክንያት ይደሊሎም ስለ ዘለዉ እንታይ ዝብል ምክንያት ተጠቂሞም ኣለዉ ሕጂ ድማ ኩባ ከባቢ 300 ድዩ ገለ ድሮናት ገዚኦም ኣለዉ እዚ ድሮናት ድማ ንኣሜሪካ ንከጥቅዑ እዮም ኣብቲ ኩባ ከባቢ ጓንታናሞ ቤይ ዝበሃል እስር ቤት ኣሎ ንዑ ክሃርሞ ይደልዩ ኣለዉ ንፍሎሪዳ ገጾም እውን ክሃርሙ ይደልዩ ኣለዉ ገለ ዝብል እዚ ሕጂ we all know it's just an excuse ምክንያት ኢኻ ትደሊ ውግን ክትገብር ማለት እዩ እቲ ጓንታናሞ ቤይ ዝበሃል ዘሎ ቀዳማይ ነገር ኣብ ውሽጢ ኩባ ዘሎ ናይ ኣሜሪካ ወታደራዊ ቤዝ እዩ ስለዚ I can't believe this ማለት ከምዚ ኣነ ክነግረኩም ከለኹ ከምዚ ኣጋንን ኣቢለ ዘየለ ነገር ዝገብር ዘለኹ ኮይኑ ክስማዓኩም ክእል ሓቂ ኮይኑ ከምኡ ኮይኑ ክስማዓካ ይኽእል እዩ ከመይ ጌርካ ኣብ 2026 ዓለምና ኣብ ከምዚ ዓይነት ስልጣንን ምዕባለን መኻልዕሉ ኩሉ ዲሞክራሲን ገለ እናተባሃለ ክብረዝና ክሳዕ ዝቕደድ ዝነገረና ዘሎ ልኡላውያን ሃገራት በቃ ብዋዛ ዋዛ ኣብ መግዛእቲ ናይ ካልኦት ሃገራት ክኣትዋ ንርኢ ኣለና ብዋዛ ዋዛ ኢራን እውን እኮ ብነፍሶም ስለ ዝደሓኑ እምበር ከምዚ እዮም ክኾኑ ተሓሲቡ ነይሩ ቬኔዙዌላ መበል 51 ስቴት ክገብራ ይብላላ ዶናልድ ትራምፕ ንካናዳ እውን ከምኡ ኢሉ ዝደፈረ እዩ ሕጂ ኩባ ድማ ኣብዚ ቀረባ መበል 52 ክገብራ ከም ዝኽእል ንምግማቱ ምክንያቱ ባዕሉ ተዛሪቡ ነይሩ ለሚጊቭዩ ባዕሉ እንታይ ክገብራ ከም ዝደሊ ንኩባ ኩሉ ነገር ኣብ ኢደዩ ዝደለኽዎ ክገብራ ይኽእል ኢሉ ተዛሪቡ ነይሩ let me find that video for you ምክንያቱ ከምዚ ክንዛረብ ከልናስ ኣጋንን ኣቢልካ ነገራት ከተበላሹ ትፍት እንዳለኻ ኮይኑ ክስማዕ ይኽእል እዩ it's just ንክተኣምኑ ኣሸጋሪ ስለ ዝኾነ እቲ ጉዳይ where was that video man በዚህ ሕና እንዴት ትሕዝቶታት ሓደ ግዜ أغطى المدحنا بزيها كم سألكم Mike Sorelli. The drones are concerning one sourced by both Russia and Iran. Would Cuba make the fundamental mistake of attacking the Trying to force regime I could do anything I want. It's taking Cuba. I mean, to do anything he wants with it. it's taking Cuba. I mean, whether I free it, take it, I think I could do anything I want with it. You want to know the truth? They're a very weakened nation. Cuban President Miguel Diaz كم تري وزلهم نكوبا دليتي قبرا غلا بيدي عيلو تدلي وزدا تدلي حراي قبرا تدلي أكلنا أمريكا قبرا كله بيديو جبارن حدا قلنا كوبا أنا قالت كم زغبل كله سب كم غبل خلدو تبلو تخلي هم هنا تنبعلو كم يسوس كرسوس كوينو أنا نحمومات زحو السبيعي لو خاص اللي زرع الناس بيو دونالد ترامب بفتش ما تحس ساينو خمسة لقط فلت لكم let me give you one thing I mean جبت دحري جبت خمس عليكم جزيس زبال على زلوا لأن كان تغير مثلكم دونالد ترامب نمنجس أمريكا كسيسوا نت IRS بعنا أمريكا 10 بليون قبل عليه جبان سلاز فز ما كسيسيل نمنجس ناتو كيز بلكم زلوا كسيسو دماد دحرين تغيروا مثلكم نتكسي سنهيلو بعلو أليو دحن زياس جبت تاتني بزح نزلوا I'm gonna give you this one كم evidence كبكم thank you You may have missed the most corrupt thing a sitting president has done in modern American history. Earlier this year, Donald Trump sued the IRS. He demanded $10 billion from the federal government over the leak of his tax returns back in 2019. Think about just that for a second. The president of the United States sued his own government for $10 billion in his personal capacity. Here's where it gets worse. The Justice Department was supposed to defend the government against that lawsuit, but of course the Justice Department works for Donald Trump. So Trump's personal lawyers were negotiating against Trump's own Justice Department in a case where Trump controls both sides. And the federal judge in Florida, no less. እዚ ዘረባ ክሰምዖ ከለኹም ፅንፅዋይ ወይ ከዓ ዛንታ ወይ እውን ላግፂ ኮይኑ ክስማዓኩም ይኽእል እዩ ልክዕ ከምኡ ስለ ዝመስል ድማ ዶናልድ ትራምፕ ንመንግስቲ ኣሜሪካ ወይ እውን
ፕሬዚደንት ናይቲ ሃገር ማለት እዩ ንመንግስቲ ናቱ ፕሬዚደንት ንመንግስቲ ናቱ ብ10 ቢልዮን ዶላር ክስ ገይሩሉ ነቲ IRS ዝበሃል ምክንያቱ ዶናልድ ትራምፕ ታክስ ከም ዝኸፈለ ዘርኢ ምልክት የለን ካብ 2016 ኣበየሎ እቲ ታክስ ፋይል ዝገበርካ የርእየና ይብልዎ ኣለዉ ብዝተፈላለየ መንገዲ ድማ ዓቢስዎ ነይሩ ስለዚ ዶናልድ ትራምፕ ክንደይ ታክስ ከፊሉ ዝፍለጥ ኣይኮነን ናይ ካልእ ሰብ ታክስ ዘይከፊልካ ገለ በፍንጫኻ እዮም ዘውፅዎ እዚ ሰብ እዚ ግን ኩሉ ግዜ ታክስ ናቱ ዝገበሮ ኣይርአን እዩ ሕጂ ድማ ስለምንታይ ታክስ ናትካ ገለ ትበሃል ተባሂሉ ነቲ ናይ IRS ዝበሃል ናይ ታክስ ኣውቶሪቲ ከሲሱ ብ10 ቢልዮን ዶላር ክስ ገይሩሉ እቲ DOJ ዝብልዎ ዲፓርትመንት ኦፍ ጃስቲስ ዝበሃል ዶናልድ ትራምፕ ዝሸሞም እዮም ናቱ ልኡኻት እዮም ኣብኡ ዘለዉ ጠበቓታት ናቱ ድማ ናይ ውልቁ ነቲ መንግስቲ ነቲ DOJ ከሲስዎ ክልቲኦም ድማ ናቱ ሰራሕተኛታት እዮም ስለዚ ተረዳዲኦም በቃ 2 ቢልዮን ድዩ 1.7 ገለገለ ገንዘብ ክንበይና ንዶናልድ ትራምፕ ድማ ካብ ሕጂ ንመዋእሉ ንዑ ንደቁ ንቢዝነሱ ዝኾነ ይኹን ክስ ክምስረተሎም ከም ዘይብሉ ንሓዋሩ መፍትሒ ገይሩሎም ኣሎ ሕጂ ኣብ መጽሔት ወፂኡሎ ጽባሕ ከም ጻልኩም የት ሪፖርት ሕጂ ነዛ ቪድዮ እናዳለኹ ከሎ መጽሔት ካልኣይ ድማ ባዕሉ ሓደ ፋንድ ናይ 1.7 ቢልዮን ዶላር ዘለዎ ገይሩ እንታይ ገይሩ መስለኩም ከምኡ ገይሩ ንኩሎም እቶም ኣብ ጃንዋሪ 6 ዝብልዎ ዶናልድ ትራምፕ ምስ ተሰዓረ ኣብ 2010 ኣይተሰዓረን ኢሎም ሰላማዊ ሰልፊ ዝገበሩ ካሕሳንዖም መውሃብን ካልእን ባዕሉ ገይሩ ንዝፈትዎም ሰባት ብልሽውና ንመግበሪ ኣውፅኢሎ ይብሉ ኣለዉ ናይ ብሓቂ ንክትሰምዖን ንክትኣምኖን ዘሸግረካ ዘረባ ኢና ንሰምዕ ዘለና but this is what happened and this is what is happening ደቁ እንታይ ይገብሩ ኣለዉ ስድሩ እንታይ ይገብሩ ኣለዉ ዶናልድ ትራምፕ እንታይ ይገብር ኣሎ መትሓዚ ተሳኢንዎ ዘሎ I mean this guy ኣናሪገ ኣብቲ ፕሬዚደንትነት ከለኹ ክመውት ኢሉ ድዩ ዝሓስብ ዘሎ ወይስ ድሕሪ ሕጂ ዝኾነ ዝመፀኒ የለን ድዩ ኢሉ ድዩ ዝሓስብ ዘሎ ኣነ ክርዳእኒ ይከኣልን ኣሎ ፈፂንካ መትሓዚ ዘይብሉ ኣካይዳ እዩ ዝኸይድ ዘሎ ግን ዋላ እቲ ንዑ ዝኸስስ ዘሎ ዳርጋ ሸውሃት የብሎም ክትብል ትኽእልካ ካብ ምሕር ብዝሕ ናይቲ ነገራት apoplectic about. The money is going to be controlled by 5 people, all handpicked by Trump's Attorney General. They can pay out claims to anyone who says they were a victim of so-called weaponization by the Biden administration. And that includes the January 6th defendants that Trump pardoned. It could include entities tied to Trump himself. And this is what was happening. She ordered both sides to come into the court and explain whether they were actually a day. Trump's lawyers made their move. They dismissed the lawsuit. They told the judge that no judicial analysis is appropriate. They cut the judge out of the process altogether. And in exchange, the Justice Department announced a $1,776 million. Anyway, tom ሰሚዕኩም ኣለኹም መስደመም ጥራዩ መስደመም ኢልኩም ስገርዎ ስለዚ ዶናልድ ትራምፕ ስልጣኑ ተጠቂሙ ኣብዛ ፕሬዚደንት ካብ ዝመፅእ ጥራይ ሃብትናቱ ብ60% ዲገለ ወሲኹሎ ይብሉ ኣለዉ ኣብ ስልጣን ክመፅእ ከሎ 3 ቢልዮን ዝኾን ሃብቲ ነይሩ ሕጂ 7.ገለ ቢልዮን በፂዑሉ ሃብትናቱ ደቁ ከምኡ ዋላ ትንሽተይ ወዲ 18 ዓመት ዘሎ በረን ዝብልዎ ንሱ እውን 150-160 ሚልዮን በፂዑሉ ሃብትናቱ ሰበይቱ ከምኡ ሓንሳብ ፊልሚ ትገብር ሓንሳብ መፅሓፍ ትፅሕፍ በቃ ዓሌት ናይ ዶናልድ ትራምፕ ዘበለ ኩሉ ካብ ማልቲ ሚልዮነር ናብ ቢልዮነር ገፁ ይኮይኑ ዘሎ ከልብናቶም ድምናቶም ኩሎም ስለዚ ከም ናይ ዶናልድ ትራምፕ ይሃበና ኢልካ ዲኻ ትዛረብ ወይስ ኣይሃበና እናባኻትኩም እዩ ትፈቱ ጉዳይ so this is where we stand and ከምዚ ኢሉ እናቐፀሎ ከሎ ንኪባ ድማ ናይ ሎሚ ፅባሕ ኢሎም ክወርዋ ይደልዩ ኣለዉ እንታይ ክገብሩ እዮም ኣብ መወዳእታ እዚ ሓደ ካብቲ ዓለምና ብፅሞና ፅበዮ ዘላ ጉዳይ ክኸውን እዚ እቲ ጉዳይ እዩ ናው let's move ኣሜሪካ ከምዚ ምግባራ እዚ ከምዚ ምግጣሙ ንቡር ነገር እዩ ሓድሽ ነገር ኣይኮነን now let's go to what is strangely happening in the world right now መጀመርያ ምሳቶም ከምዚ ኢሎም እናኸዱ ከለዉ እቶም ሓያላት ናይ ዓለምና እንታይ ይገብሩ ኣለዉ ክልተ ዓበይቲ ሃገራት ናይ ዓለምና ይራኸቡ ኣለዉ ርክብናቶም ንስማዕ hails China and Russia's unyielding ties. Vladimir Putin hails their comprehensive partnership that has stood the test of time. That as the two met in Beijing to underscore their alliance just days after Donald Trump's visit to the Asian superpower economy. Putin's visit coming as Russia has been weakened by years of Russia's war in Ukraine and by Western sanctions, but bolstered by the lack of any major breakthroughs as Trump visited last week. Идет сложный процесс формирования полицентричного мира. Together with our Chinese friends, we uphold cultural and civilizational diversity and respect for the sovereign development of states and strive to build a more just and ከም ትሪእዎ ዘለኹም ክልቲኦም መራሕቲ ናይ ዘን ክልተ ሃገራት ታሪኻዊ ኣካይዳ እዮም ዝኸዱ ዘለዉ ዝበሃል ዓለም ሙሉእ ብዛዕባ እያ ትዛረብ ዘላ and for a good reason because this is a huge deal ዝዓበየ ቁጠባታት ናይ ዓለምና ዝራኸብሉ ዘለውን ዝመያየጥሉ ዘለውን እዩ and everybody understands this. Beijing, it's a 3
ናይ ዓለምና ቁጠባ ናበይ ገጹ ይኸይድ ከም ዘሎ China is the leader of the world ትርጉም ዘለዎ ፖለቲካ ናይ ዓለም ወይ እውን ቁጠባ ናይ ዓለም መጻኢ ናይ ዓለም ኣብዚአን እዩ ዝወርድቕ ዘሎ and look at this they are signing a lot of deals ብዙሕ ዲል ውዕላት ተፈራሪሞም ከም ዘለዉ እዩ ዝንገር ዘሎ BBC ማይትበሎ ኩሉ ሚድያታት ድማ ኣብ መንጎ እዚኦም ክልተ መራሕቲ ዘሎ ምክብባርን ምርድዳእን ዘገርም ምዃኑ እዮም ዝነግሩ ከይፈተው ማለት እዩ ስለዚ ክልቲኦም መራሕቲ ጽቡቕ ተናቢቦም ዝኸዱ ናይ ሓፂር ግዜ ዘይኮነኻ ናይ ብውሑድ ጥቡቕ ዝኾነ ዝምድና መንጎ ክልቲኦም ልዕሊ 10 ዓመት ገይሮም ኣለዉ ልዕሊ 10 ዓመት እዮም ዝፋለጡ ግን ልዕሊ 10 ዓመት ድማ ጥቡቕ ዝኾነ ዝምድና ናይተን ክልቲአን ሃገራት ይንቀሳቐሱ ከም ዘለውን ኣብ ዓመት 2-3 ግዜ እዮም ዝራኸቡ ዘለዉ ሕጂ ድማ ሓደ ግዜ ድዩ ዋላ 2 ግዜ ይራኸቡ ኣለዉ ቀጻሊ ድማ እዮም ዝራኸቡ ስለዚ ነቲ ዝገብርዎ ዘለዉ ውዕላት ድማ የተግብርዎ ኣለዉ ብፍጥነት ስለዚ ራሽያ ነዚ ኩሉ ገዳ ናይ ኣሜሪካን ኤውሮፓን 19 ግዜ እናሃንደሱ ዝገበሩላ ከመይ ጌራ ጠጠው ኢላ ኣላ እንተሪልኩም ሳላ ቻይና እዩ ሳላ ቻይና ክንብል ከለና ግን ምስ ቻይና ዝግበር ዘሎ ንግዲ ድጎማ ኣይኮነን ንግዲ ኩሉ እቲ ምስ ኤውሮፓ ዝገብርዎ ዝነበሩ ካት ገይሮም ምስ ቻይና ምስ ቪየትናም ምስ ኩለን ሃገራት ኤስያ እዮም ዝገብሩ ዘለዉ ስለዚ እዚ ጉዳይ እዚ ድማ ቻይና ድማ ሓደ ጎቦ ስለ ዝኾነ ንባዕሉ ቻይና ብዙሕ ሪሶርስ ብዙሕ ጸጋታትካ ዝደሊ ሃገር ስለ ዝኾነ ራሽያ ድማ ብተፈጥሩ ኣብ ዓለም ዝበዝሐ ጸጋታት ዘለዋ ሳብ 7 ትሪልዮን ዝትመን ሃብቲ ዘለዋ ኣምላኽ ዝሃቦም ስለዚ ናይዞም ክልተ ሃገራት ርክብ ዳርጋ ፐርፌክት ዝኾነ ተመላላኢ ዝኾነ ዝምድና ከም ዘለዎም እዩ ዝንገር ምስማዮም ንሽተይ ኣሜሪካ ንዶናልድ ትራምፕ መርዲ እዩ ዝሰምዖ ደሎ This year marks the 30th anniversary of the establishment of partnership and strategic cooperation and the 25th anniversary of the signing of the Treaty on Good Neighbourliness, Friendship and Cooperation. Even against the background of unfavourable external factors, our cooperation and economic cooperation demonstrate good and high dynamics. The trade turnover has grown more than 30 times in a quarter of a century. It has been steadily exceeding the $200 billion mark for several years in a row. The locomotive of economic cooperation in Russian-Chinese cooperation in the energy sector. So ከም ትሪእዎ ዘለኹም ብቓላት ክልቲዮምና ሳከት ናይ ሸው እዩ ገለገለ ይብልዎ ኖ እዚ ናይ ሸው ዝምድና ኣይኮነን ንሰማይ ገፁ ዝትኮስ ዘሎ ዝምድና ኢና ንርኢ ዘለና ልዕሊ 200 ቢልዮን ዝበፅሕ ሽርክነት ኣለዎም ናብ 230 ቢልዮን ገፁ ቀሪብሎ እቲ ናይ ክልቲዮም ሃገራት ዝምድና እዮም ዝብሉ ዳርጋ ኣብ ዝሓለፈ 15 ዓመት ብ30 እፅፊ ከም ዝወሰኸት ዝምድና ናይ ክልቲዮም እዩ ዝነግር ንሽተይ ናይዛ ኤክስፐርት ዘረባ ንስ We saw the cheering children. Check. What we are seeing is an almost near mirror-like image of the visit that President Xi laid on for Donald Trump last week. Now, if you're watching from Washington, you might think, well, hang on a second, what was special about our visit? I think we'll have to see how the day unfolds, but we're also hearing that President Putin may even have tea in Cheongnam, which is the secretive Communist Party headquarters, where Donald Trump got a tour, looked at the trees and looked at the roses last week. So I think it's interesting to compare and contrast. But you mentioned there, when it comes to Beijing, China is eager to portray itself and their president as the leader that the world is welcoming, and that is what you're seeing again today. እንታይም ዝብሉ ዘለዉ ክልተ ነገራት ክትርኢ ትኽእል ኣብዚ ወይ 3 ነገራት ክትርኢ ትኽእል ሓደ ኩሉ እቲ ንዶናልድ ትራምፕ ዝገበርዎ ናይ ዓለምና ዝዓበየ ሃገር ዝበሃል ዝገበርዎ ኣቀባብላ ልክዕ ካብኡ ብፍጹም ክጎድል ዘይክእል ምናልባት ተደይ ወሲኹ ንፑቲን ይገብርሉ ኣለዉ እዚ ድማ ንዶናልድ ትራምፕ ብዙሕ ስምዒት ዘለዎ ወይ እውን ኣንነት ዘለዎ you're not special ካብ ካልእ ስፔሻል ኣይኮንካን ቭላድሚር ፑቲን ጀስት ከማኻ ይንዓና if not more ምናልባት ካባኻ ንላዕሊ እንተደይ ኮይኑ ዝብል መልእኽቲ እዮም ንዶናልድ ትራምፕ ሰድሉ ዘለዉ ጀነራሊ ዲፈረንሻል ትሪትመንት ክትገብር ኣለካ ከምዚ ዝዓበየ መራሒ ናይ ዓለም ክመፀካ ከሎ ካብቲ ካልእ ፍልይ ብዝበለ ኣቀባብላ ክትገብር ክትክእል ኣለካ ወይ ገለ ከምኡ ዝበሃል የለን ኣብ ቻይና there is no such a thing ስለዚ ብርግፅ ቭላድሚር ፑቲን ዝዓበየ ክብሪ ብዘለዎ ኣቀባብላ እዮም ተቐበልዎ ዘሎ ንዶናልድ ትራምፕ እውን ኣናኣይሶማ ይብለኩም ኣለኹ ንናይ ኤውሮፓ ኣብ ገለገለ ኣናኣይሶሞም እዮም ብሰንኪቲ መልሓሶምን ገተርተር ናቶምን ንገሊኦም ወረ ካብቲ ኤርፖርት ከማን ዝቕበሎም ዝሰኣንሉ ግዜ ነይሩ ናይ ጀርመን ኡላፍ ሾልዝ ዝበሃል ንኣብነት ዝቕበሎ ከማን ኣይረኸበን ስለዚ if you disrespect them disrespect ተገርካዮም ቻይናውያን they have no problem disrespect ክገብሩኻ ካልኣይ ቻይና ከምዚ ንስኻት ሰምዖ ሜድ ኢን ቻይና እኮ ወላ ሓንቲ የለን ገለ ዝብሉና ኣብዚ ምዕራባዊ ዓለም ከምኡ ከይመስለካ ቻይና is a civilization ን5,000 ዓመት ታሪክ ዘለዎ ሃገር እዩ ኣሜሪካ ንእሽተይ ቆልዓ ሃገር እዩ እዚ ንኣታቶም ንእሽተይ ቆልዓ ሃገር እዩ ቻይና has a long history ስለዚ እዚ ሕጂ በፂሖሞ ዘሎ ፍሉይ ነገር ኣይኮነን ንዖም
نشتي كفالنا تاريخهم سلازي بحجي دحرميت عمت أبي بوتا كنهلو نخلي لهم يمزح حسب زلو every plan نا China دما خمي درعمش عمت أبزخ نهلو لنا درعسرت عمت أبزخ كنهلو لنا كسب مبزعتن كامباينتات نا China كسب 100 عمت ينزح حسبة نبي كل واحد زلو وايز بعد سلازي this is a historic visit and بكل ميجر بكل ملك كرو خلو دما نرجع ولا حتى نعلم ملو أبي زلو because there's so much you can talk about this نايزون كلته مرحتي ركب ترجمناتون مرداتاناتون ببزح نجار زر أزليو أوروبا أنت يبلس كقرب تلي بوان كان أوروبا منين ناتهم كنسمى زنا فرنسا زجبروري كومنتر نيرو. Unilateral hegemony was running rampant, and he said that there was a danger that the world was regressing back into a law of the jungle. She also saying that the Chinese-Russia relationship was essential for global stability. Now, Putin, for his part, has invited Xi on a visit to Russia next year. He again emphasized the fact that ties between China and Russia were at an unprecedented level, something he said before setting off to Beijing as well. So we've heard a lot from Vladimir Putin and from Xi Jinping. Xi Jinping's comments reported by state media, very tightly choreographed. Both leaders just a short while ago also took part in a document. بحفشة كم نريو زلنا كلتيو مرحتي حدا نتي أمريكا قبل لا تدخل زلا كنتات تغلال أنصارو مخانومن بزح بتتازق برد ما كلتيو حدا عينت مرقز إزلهم حكا المزرب أبوداينا إيران زي فتحاو كينات كم زقبر كم زلون إيران توريرا خم زلان مثلا كبرتاك حلو كم زلون لولا نتاك حلو خم زلون أب يونايتد نيشنز هب زقبر زلو استفل عليه بهجرات عربن أمريكان زقبر دراماتات دما بفيتو باور كلتين تطوي بلو خم زلون حدا فيتو دما أبكو طبعا أب شركناتنا كلتيهم هجرات زيادة زتوكري متأسسارن حبراوي علاماتات بحر جيركا مخادن تملا لا يكو طبعا سلو زلهم دما تشاينا بزعي عبي عداغان أب تكنولوجي نقدميت كيدهم كله خلو راشا دما وتهدروا عقبناتهم حياليو سقاطها دما اللوهم سلازي راشا بزح سب تدلي بزح كابيتال تدلي هاجريا بزح سقاطها سلازلوا تشاينا دما زأكل سقاطها سلازي بلا بزح نجارات كبراشا خد جزت تدليها سلازي راشان تشاينان بتوم بيرفكت ماتش كجبرو زقولوا هاجرات يمزو بحالو مغنياتو اتحادي بزح تفتراو سقاطها زلوا اتحادي دما بزح حزب زلوا سفع داغا زلوا تكنولوجي زلوا عقم زلوي كلتيوم كنقدو خلو دما نقدي كمزيو comparative advantage كلوكا competitive advantage كلوكا لو يزبلاكا نسخان تاي صقاطات لكا بتقالاي كان تاي صقاطات لو سلازي جس ابنت كنبكم اب ايديال وورلد ابناي حلم عالم ايرترا اثيوبيان تملالاي قطبا كلو ميزكبا سلنتا ايرترا بحر اللوا مريت اللوا صقاطات اللوا غن وحد يزبا اثيوبيا مع حزب اللوم افدغ بحر يبلوم سلازي ايرترا اثيوبيان زملالا قطبا كلو مخاله تصقم جن respect na حد كاكلو كالو كم زياتهم they really respect each other respect انت دايله mutual respect انت زي اللي حدا نتحدى كزمتن كسرقن كتم كلنا حسبه شركنا تصبق خيدا يكلني سلازي this is what we are witnessing it's a very historic moment and نبزحات هجرات دما كما بنت زر ازلو قدايو أمريكا بقديها إذا كنتات نيزيوم كلت هجرات مقررابن متحققافن صبوا نجارن دس بلا نجارن كم زي كونه يزنجر but again أمريكا نزيوم نخطفرسهم it will do anything كل نجار كتجبريها نزم دناناتهم نخطفرس كم تريوز لهم ولا تكايداناتهم مقررباناتهم كل زمر مرزلو دونالد ترامن تشاينا بزح كردادو كم زي كلون برزنتيشن يردادو كم زي نبرو يزنجر دونالد ترامب كام سمني ردادا مسبيت خمانه ردادا نك خيط كله بحفشة تي بوتينن شنغن بصبغ ردادو سبات مخانم لأنه وح عمتها مكروز اللوميم and the world is watching إذا قد عايزين أبي جزء خير خل انتاي كم متأخل ولا حتى نعلم صحيح بزلوي so again these are the most important developments بدرجة طبعا علم حنت مسكرنا ترايك بكم يدريو أمنا ما كلام براكم اللسه حنت بزيا كلت أمريكاين كزارب خلو ستكم لا زرباسك كسمعكم سكزي اسمعوها. To China. So it's interesting to ask you, China has been incredibly successful in building up its technology sector. What do you understand about how China is able to, over the past 10 years, build so many incredible world-class companies, world-class engineering teams, and just this technology ecosystem that produces so many incredible products? A whole bunch of reasons. Well, first of all, let's start with some facts. 50%. كلت أمريكاويان يمتزارب زلو أبزك جمر كلن تايل تزارب تايل صعيف مسلكم زي لكس فريدمان ديو
ያ ለክስ ፍሪድማን እዩ ዝበሃል ዓብይ ፖድካስተር እዩ ብዛዕባ ቻይና ሓቂ እንተተዛረብና ንኣሜሪካ ንፀልእ ወይ እውን ፀረ ኣሜሪካን መጋበርያ ናይ ቻይናን ኮይኑ ከይስማዓኩም ከመይ ይኮነን ሓቂ እዩ መን ኢልዎ ብዘየገድስ ኢልዎም ስለዚ ቻይና ትቅድመና ዘላ ስለደይ ንሰርሕ ዘለና እዩ ቻይና 800 ሚሊዮን ህዝቢ ካብ ድኽነት ናብ ሃብቲ ናብ ፅቡቅ ህይወት ዘሰጋገረት ሃገር እያ ኣብ ውሽጢ 40 ዓመት ማለት እዩ ስለዚ ናተይ ፀገም ኣይኮነን ኣነ ስለተዛረብኩሉ ወይ ስለዘይ ተዛረብኩሉ ኣይኮነን ኣብ ዝሓለፈ ዓመት ጥራይ 1 ትሪልዮን ትሬድ ሰርፕላስ 1 ትሪልዮን ናይ ንግዲ ሰርፕላስ ኤክስፖርት ናቶምን ኢምፖርት ናቶምን ካልኩሌት ምስ ገበርካዮ 1 ትሪልዮን ገንዘብ መክሰብ ኣብ ንግዲ ዝፈጠሩ ሃገር እዮም this is not my problem ይብሎም ኣሎ like ነዚ ኤሌክትሪክ ቪሄክል ዝበሃል ዘሎ ነዚ ኤነርጂ እዚ ኒውክሊር ኤነርጂ 70 ዶሚኔት ዝገብርዎ ዘሎ everything ዶሚኔት ገይሮሞ ዘሎ ብዓለም ኣነ ይኩንኩም ከምኡ ገይርዎም ኢሉ ሓሪቁት ዝተዛረባ እያ ነይራ ቦስ ገይሮማ ነይሮም ቀፂሉ ሽዑ ነዚ ናይ ኤኣይ ዝለዓለ ቦስ ዝበሃል ናይ ኤንቪዲያ ሲኢኦ ይሓተሎ ስለምንታይም ቻይናውያን ሓያላት ኮይኖም ይብሉ ኣሎ listen to ንነብሶም ስምዕዎ ተዛረባ Reasons for, well, first of all, let's start with some facts. 50% of the world's AI researchers are Chinese, plus or minus. ኤአይ ዝበሃል ኣብ ዓለም እቲ ቀንዲ ኣገዳሲ ቴክኖሎጂ ኣብ ዝዋና ዘሎ ናይ ዘበና ይበሃል 50 ሚታዊት ሪሰርቸርስ ኣብ ኤአይ artificial intelligence ቻይናውያን እዮም ኣሜሪካ ይኹን ኣብ ቻይና መበቆል ቻይናውያን እዮም ነዚ ኤአይ 50 ሚታዊት ማለት እዚ እኮ እቲ ዝረቐቐ ቴክኖሎጂ 50 ሚታዊት ቻይናውያን እዮም ዶሚኔት ገይሮሞ ዘሎ ብለኩም ኣሎ ሓደ And they're mostly in China still. We have many of them here, but there's amazing researchers still in China. Their tech industry showed up at precisely the right time. At the time of the mobile cloud era, their way of contributing was software. And so this is a country's incredible science and math, really well-educated kids. Their tech industry was created during the era of software. They're very comfortable with modern software. China is not one. I mean, ኣነስ ሓደ ግዜ ፐርሰናሊ ናይ ግለይ ርእይቶ ዝብ ዘለኹ ስልጣን ዝበሃል ናይ መንግስቲ ሓደ ካብቲ ዘፅላኣኒ ነገር እያ ኣብዚ ሕጂ ዘለኹዎ ደረጃ ምክንያቱ ሓደ ግዜ ኮራፕት ስለ ዝገብረካ እቲ ስልጣን ግን ሓንቲ ካብተን ኣብ ኤርትራ ክትግበር ዝሓልመን ነገር እንተላ እቲ ካሪኩለም ናይ ትምህርትናትና ኣነስ እቲ ሚኒስትር ትምህርትናትና ወይ ከወከልትናቱ ከፍ ኢሉ ኣብ ቻይና ተማሂሮም ካሪኩለም ናይ ቻይና እንታይ ይመስል እንታይ ክንገብር ንኽእል እንታይ ንብል ምበልኩ ነይረ ናተይ ርእይቶያ ነቐፌታ ገለ ጌርኩም ኣይትወስዶ this is my opinion I really want ኣብ ኩሉ ፅላታት ንቻይና ልኡኽ ሰዲድካ ኮፍ ኢሎም ዝመሃሩ and they have to be humble enough ኣነ ፈልጥ ኣነ ትዕቢት መግደፍዎ ትምክሕቲ ገለ ግደፍዎ ኣነ ዝኣክል ትምህርቲ ዘለኒ ሰብ እየ ግን it's not enough እኹል ኣይኮነን ናተይ ስለዚ ኣብዚ ካሪኩለም ናይ ቻይና እዞም ቻይናውያን ኣብዚ ቀረባ ዓመታት ካሪኩለም ናቶም ኮምፕሊትሊ ቀይሮሞ ቀደም ፖለቲካል ሳይንስ ሶሻሊዝም ገለ መልታት ይመሃሩ ነይሮም እዮም ንኩሉ ጠጠው ኣቢሎሞ ፎከስ ናቶም ኢንጂነሪንግ ሳይንስ ማትስ ቴክኖሎጂ ኣውጥረ ገይሮሞ that's why ሃገር ድማ ንሰማይ ኣብ ቴክኖሎጂ ዝውንጨፍ ዘሎ ከምዚ ዓይነት ድራማቲክ ለውጥ ክሳብ ዘይገበርካ ለውጥ ክመፀካ ይክእልን እዩ ስለዚ whatever we are doing ኩለን ሃገራት ዓለም ክኽተልዎ ዘለዋ እቶም ደረቕ በቃ ንቻይና ኣነ ሓደ ብሓደ ክቃድሓየ ንቻይና ዝበለ ክዕወት ክእል ይበሃል ያነ ምክንያቱ ቻይናውያን ቀዲሖም እዮም ኣብ ዝበፅሖም ቀዲሖም ፃዕሪ ወሲኾም እዮም ኣብ ዝበፅሖም ሓድሽ ነገር ብሕጂ እዮም ክፈጥሩ ቻይናውያን መብዛሕትኡ ነቲ ዝነበረ ብዝበለፀ እናገበሩ እዮም መፅኦም ሕጂ ግን እዚ ኤሌክትሪክ ካርስ ገለ ሓደሽቲ ነገራት ሕጂ ብብዝሒ የምፅኡ ኣለዉ ኤኣይ ድማ ብዓብዩ ዝውርዎ ዘለዉ ስለዚ ኣይ ዊሽ ንሕና ሞር ኣግረሲቭሊ ካብ ቻይና ክንቀድሕ ቴክኖሎጂ ናትና ምስ ቻይና ሲንክ ክኸውን ካብ ቻይና ብዙሕ ክንምሃር ትምኒተይን ሕልመይን እዩ ኣብ ስምዒታት ኢኻ ይትዛረብ ክትብሉ ትኽእሉ እዮም በት we are witnessing ታሪካዊ ፍፃመ ኢና ንርኢ ዘለና ትሕት ኢልካ እዚኦም ሰባት እዚኣቶም ሓያላት እዮም ክትብል ተኽኢልካ ድማ ክትምሃር ትኽእል ኢኻ ዝኾነ እዚ ኣብ ዓለምና እታ ዝበለፀት እታ ዝዓበየት ካምፓኒ ብማርኬት ካፒታላይዜሽን ኤንቪዲያ እታ ዝዓበየት ካምፓኒ ዝመርሕ ዘሎ ሲኢኦ እዩ ንቻይናውያን እዚኦም በላሕቲ እዮም ዝውሰዱ ካሪኩለም ናቶም ትምህርቲ ናቶም ብብዝሒ ኢንጂነራትን ሶፍትዌር ዴቨሎፐርስን የማዕብሉ ኣለዉ ብኡ መንፅር ድማ ሃገሮም ንላዕሊ ትውንጨፍ ኣለና በለይ ዝምስክረሎም ዘሎ maybe መበቆሉ ቻይናዊ ድዩ ወላ ታይዋናዊ ድዩ ወላ ቪየትናማዊ ኣይፈለጥኩን ግን ኣሜሪካዊ እዩ ካብዚ ንላዕሊ ኣሜሪካዊ ድማ ክህሉ ይክእልኒ ባህላ ያነ ንቐፅል ናብተን ሃገራት ዓረብ Gulf sold the world an image of limitless wealth, skylines, luxury hotels, mega projects, and billions made from energy exports. But now the Iran war is testing Gulf economies like never before. The Strait of Hormuz, one of the world's most critical shipping routes, has been partially or completely disrupted for weeks.
And the Gulf is feeling the pinch. From Qatar to Kuwait to Bahrain to the UAE. Gulf's energy flows, shipping networks, tourism industry, and business confidence have all taken a hit. And nowhere is that damage more visible than in Qatar. Qatar has built its modern economy on natural. انتهى تبدأ هجرات عرب أزيو كبيت زخونة سمبرات نيكو تباوري دوان كمزلو مجنان زودليو زرباي كنا بزوانزي درجة زكوينات زي نهجرات عرب بفلا نزن هجرات خليج لألو خلا عندما قطر كنا عق زي كل كبيت زخونة صفيتي وريدوا زلو سلمتاي قطر كم زوريدوا كاب كالوت هجرات فلي بزبالة قطر أغلى من شو كتبا كل تعطي زلو توريزم يلا قال يلا زعبي كفال كباب سوسة ميتاويت من جناي توتا تندادنا تجازنا تايو أملاخ فلي زبالة غاز هابتي بوزا هجر نشتي هجر سلو زخونة تشوتو غاز نايب حق هجر داسيني رب عالم مع عاد جنزب يتولى نيرو تجنزب وسيلهم دما أفزدل يو إنفست ناجبر مع عاد جنزب حزامي هجرهم بلد تبل هجر جيرومام حججن كبابي 7 معالتو إلى عليو زخون نجر وش متحرم مستعاتيو مسند ما ينبرون كم سعودية سليخون كشتو سلازي ولا حنتا تاو زي بلهم كينهم 7 معالتو اللي جيروم الله بحج دما نبي قصهم كخدم خانم ما يفلتوني دونالد ترامب دما لمر صباح كوينات كجمري خايب لالو سو ناي بحق تقول يوم زلو هاجر قطر زبالي كابوم العالي ما يتزلو دما كويت كلا زبالي كويت الكا بحرين ساتياتهم بقدمون كويت كود حنيرو بحرين بقدمون حماق ينيرو كطباناتو بدو جمانا اماراتنا كالوتني نيرو حج دما تغلال بزنسات طويل له اي ثينك بحرين كولابس كجبرون كم زغلي زنقر بس قطر اولسو قطر نبعلو سيستم ناتو اب حدقه وديقو خمزلون ولا ونتي دبي قالنت حريلكا انترنت بلوكس رزقبرون بر دبي نبعلو كبيت زخونه فتنان حدقه وديقو خمزلو مغنزاب يدلي انياتو نابنت ناي قطر ندادي وشمت حرمس تخفيتو قلطيفكم الله زخليت صقمام يزبال عايزياتهم قلنا يبعل دبي قن اب توريزم اب كالس لازم مركز سبكم الله سخولدا تو بيزنسكم الله سخولدا يفلتني سلازي دبي حدقه ناتا زعبييو كوميل كاسر دي زرمبر بعبيو قطر دما زي من قدنا وشمت حرموس كساب زي تخفته their situation is going to be difficult كبيت قداي كونزغل سلازي من البات بسعودية زحلف بايبلاين كسرحو كخول لهم ويقلا نقر كقبرو كخول لهم بر كلام مرات يلن سلازي كم تريوز لهم ازي قداي وانجو عالم كعسقرن قلن انقد زنبر هاجر لومي نهلاويو زفتاتن مدرخ متيوا كم زلينا نرزلنا كل زكال زمسل زنبر ابزن هاجرات ابزي وانزي منبارن زي منبارن كمان ملكت حطاتيلو and the situation is very tricky right now اتن هاجرات عرب دما نحت حدن كت امامتها ينبرالوا اسرائيل دما مفتوحه رقيبه Expert and guest to the show tonight is Ahmed Guzai, is a political consultant coming to us from Manama in Bahrain. Always good to have you with us. Solidarity from Israel, of course, for everything that you and the people of Bahrain have gone throughout this war. The main lead of this story, it seemed like, or at least for President Trump, was that the Gulf countries are really asking him to hold off on taking any more offensive action against Iran. And we're left scratching our heads somewhat, wondering how accurate that is and why that would be. Shed some light on this for us. سنتايم زبلو زلو إسرائيل سلمتايم تن هجرات خليج نزكوينات زي نام دونالد ترامب متقعتن خي وسته توابيل أمه سلمتايكم زخون زلو نزبل تاي زبل ملسيوم زبولو بحفشة I don't think هجرات عربكم زجبرا نابليد من لسه بفلايتي ناي بحرين إكسبرتس لك كم تناي إمارات مور مس إسرائيل زغرة بس لزغنا ميديانا إسرائيل بزوج زي زملاء لسه. Humor me for a second. I think this is attributed to what's known as the reflexive strategy. That is attributed, in my opinion, to what's known as I said, they mentioned strategy, which is mentioned in, or it's a method of decision making, deliberately use contradictory signals or adaptive moves, or self-reinforcing trends to manipulate the opponent's decision making. Now, بعرفش أنت يوم زبلو زلو زوج دايزي هجرات عرب بتخكل تتقابل له إلى موديا ما يبلون رجس أن يثات كن كونين خلينا مغنياتو تي من جتاتكم زبلو زلو نتناجر كتأو يوسف التنون خانو خليهم بزخين بتي هجرات عرب تسأجم كفت حلن كم زليان بحرين إماراتن مور ناب إسرائيل تسأجى بوليس كلوان كله سعودية تعقد تسأجم زلايا أبزر باون بنص وريز عربيهم سعودية نتي إسرائيل تدلو زلا كونتاتك أوم زلا هجريا بزبل بتدقاقامي تخصص زلا هجريا. Listen to this one now.
Relationship with Iran is once again becoming one of the most closely watched developments in the Middle East. Over the past few years, Riyadh and Tehran moved from open hostility toward cautious diplomacy, but now fresh regional tensions, security concerns and shifting alliances are creating new uncertainty across the region. At the center of that conversation is Saudi Crown كم تريو زلهم دايم زولو زلو زمدنا ناي سعودية مس إيران زلو زمدنا فتيرو مزلو نزي ناي إسرائيل ربحا ويون نزو كنتات ناي ماكلاي مبراق عبش الدر كوينو اللو مغنياتو سعودية نتي إسرائيل تدلو زلا سقمتي ويون حدنت أنصار إيران أي تحجزني يا زلا بقمت قالوا دما نتي إيران كترو مدخل نقرات كم زفشل تقبر زلا نسايا زبل زربايو سلازي ناب سعودية زغنع مدقعتات كاب إسرائيل كابت ميدياتاتنا إسرائيل كابتون صلوتنا إسرائيل إن حيلا نابرت أنا خيدالو سعودية قليل زي كون فتنا يقت يوم زل حق المزرعة كم تزدل لبتكوينات هاسيوم زي مهلاوم دما حجون أزارة بارستغين الله سلازي كم وصيت نايزي لنك أنا وين إمارات تنايني كلر ناتات حريمو يلاب تخصلو زنبرت نسعودية بغتك خصوة ترأينا يريو جي إسرائيلويان حدا كابت انقفات نايتي إيران نغيت ودق انقفات كوينو زولو سعودية يو أبزبل درجة كفتحو قريبا مالو زغا نفسو زغالة أقام كفتر زغليو مسكزية مالتيو مغنياتو حدا كابتي زوبا تارجيتد كوينو زولو بإسرائيل لكا كم تتركوز تارجيت جيرو زولو سعودية ون تارجيت ياتي زولو أبزمت زولو كونتا دما قليل زي كونا بدهو خغتم كم زغليو نعانا قن زي كله صبو نغريو مغنياتو قرن أفريكا أنا إذا كل حجرات عرب زكاة زنبرة كنتات أبقى تيخا أزعجي تفتير زولو كنت كمال تخيلك أتزبلت كنتات كون كم زغل مجمعات يد الليجي كزي خي وصلنا نابقرنا أفريقيا خنسقرنا let's go. Egypt's Eritrea corridor explained. In May 2026, Egypt and Eritrea signed a maritime transport agreement in Asmara. Egyptian state media framed it as a bold step toward enhanced connectivity, trade and Red Sea cooperation. High-level delegation emphasized logistical links between ports and broader economic horizons. Yet, as with previous Egyptian initiatives in the Horn and East Africa, the gap between announcement and substance invites scrutiny. This is not the launch of a transformative land corridor, but a limited shipping pact amid deep geopolitical tensions. Egypt's regional playbook often follows a familiar rhythm. Ethiopian moves on the Nile or ports trigger rapid diplomatic outreach to neighbors accompanied by sweeping promise of partnerships and corridors. Delivery, however, frequently lacks constrained بلصقنا انتاي زبل زلو بكل منقد كريكم منغو إيرتران جبت انت سقبر زمدنا ناي حسوت ناي درامان دا امبراب كون الناس تمركوسي አይኮነን የምዝብሉ ዘለው ደሃን ከስማኩም በታግራው ቴሌቪዥን ስተፈኒ ዝነበረ ደማ ትራንስፖርትና የወደብ ስምምነት በሚል አዲስ ስምምነት ላይ መድረሳቸው ይታወቃል። በብዙዎች ዘንድ እንግዲህ ያልተቀደሰ ጋብቻ የሚል ተቀጽያ የተሰጠው ስምምነት መሆኑ ይታወቃል። በርካታ ስምምነቶች ከዚህ በፊት ተደርገዋል። በእርግጥ በአንድም በሌላ ግን ከሁሉም በሚባል ደረጃ የኢትዮጵያን ብሔራዊ ጥቅም በተጻራሪነት የሚመለከቱ ስምምነት ሆነው ተመልክተናቸዋልና እንደው ከሰሞኑ እንዲህ አይነቱ የሁለቱ ጣምራ ጠላቶች እንቅስቃሴ ስምምነት ጀርባ ያለው ነገር ምንድን ነው ሊባል ይችላል? አፈወርቅ የማይተማመኑ ጓደኛሞች በየወንዙ ዳር ይማማላሉ ይባላል አይደለ? የኤርትራና የግብጽ ጉዳይ ይሄንን ተረት እየመሰለኝ ነው። እውነት ለመናገር ከ2019 የጎርጎሮሳውያን ዓመት ጀምሮ እስከ ዛሬዋ ቀን ድረስ 5 ያህል ስምምነቶችን ወታደራዊ ብቻ ስምምነቶችን አድርገዋል። ማሰሪያው ወታደራዊ የሆነ የሰላምና ደህንነት ሌሎችን እጂ መጀመሪያ እዚ ንሪዮ ዘለና ጉዳይ ኣብዘይ ውራይ ከም ሳዕ ክንደይ ከቢድ ነገር ምዃኑ ንመግንዛቤ ዘምጾ ዘሎ ኤርትራ ምስ ግብፂ ዝምድና ክትገብር it's just a normal thing ምክንያቱ ኤርትራ ሉላዊት ሃገር እያ ምስ መን ዝምድና ትገብር እንታይ ዓይነት ዝምድና ትገብር እንታይ ዓይነት ዝምድና ይደዋፃ ክንደይ ዝምድናታት ትገብር ናይ ኤርትራ ዝምልከት ጉዳይ እዩ ናይ ኤርትራ ዝምድናታት ብልፅግና ብዛዕባኡ ክፈላሰፍ ክትርኢ ከለኻ ክንዲ ምንታይ ሕቡእ ኣጀንዳ ኣብ ልዕሊ ኤርትራ ከም ዘለዎም መብርሂ ቃል በቃሉ ትርእዩ ኣለኹም ኣብዚ ኣብ ልዕሊ ኤርትራ ዘለዎም ኣጀንዳ እንታይ ምዃኑ ንክትግምት ወይ ግምት ኣየድልየካን እዩ ብግልፂ ትርእዩ ኣለኹም ኤርትራን ግብፅን ስለዘይተኣማመኑ ዘይተኣማመኑ ዕሩኽ ፀኒሖም እዮም ቃል ክዳን ክገብሩ ዝፍትኑ ወይ እውን ከም ብሓድሽ ስምምዕ ክፈራረሙ ዝፍትኑ ይብል ኣሎ እቲ ዝመልሱ ዘሎ እቲኣቶም ድማ ዘይቅዱስ ኪዳን ኢሎም እዮም ነቲ ቪድዮ ኣርእስቲ ገይሮምሉ ተዲኹም ኣለኹም ስለዚ እንታይ ማለት እዩ ኤርትራ ምስ ግብፂ ትገብሮ ሓደ ካብቲ ከዕብዶም ዝደሊ ነገር እዩ
كما إيرترا ودما بقمت عليه خاطري زلكا إيرترا مس جبس تجبره سلام تيع بدو مالو كتبل كتكلم لك ويون بنتقلنا علينا أشك على الكسعاتون يوم زدليو كعبدون دحر دليم تاك تجبر لك كتقولون دحر دلي خايم تاك تجبر لك مالسافة لكم الله مش exactly زي إيرترا زجبروا زلوا يخاط تجبر زلك that's it نيرترا إزيزر ينازل لو قطعة كنا من تاي تغكل الناس قم تيرترا توسط كم زلا validate يوم زجبروا نازلوا سلام تاي نساتهم بين يا زهجر زيا مشاركتي يا بلان مزام زمدنا يا بلان إحنا مسكستون تجرابيتنا كستون مجابريا غيرنا مزينا كنورا نخلينا زبل حلم سلو زنبرم إيرترا دما وتهدراوي قطباوي لوجستيكاوي ناي ترانسبورت ناي بحري ناي مريت زمدنا تتجبر كم زلان دعريهم ناي بحكي قرص إلهم يمسترفو زلو كم زا عينات قرصات اي تراين جن يا صلاح خاك قرص كله مرأي ون حدا صبو نجر كويني تسمعناني نحنا نعطاتهم نخن قرص إلنا تمنقس إيرترا بزيك على العالم بزوح نجر حبيو اللي يزبال كابز مسقفش تغير زلو زمدنا تات بزوح نجر زحاب له سلامتاي بزي لبهم أبزي زي حسبو وسانة خياتو كده ما كل تمنقس إيرترا غير والله زبال سمع عاد تسمع عمو بزي لبهم نابكينات كاتو خليهم نعونا خطرفو خبلو زي كل وكنسهم بزي لبهم مود داي تعرف ان تخوين حجي داي فتني لهم كما تخوليهم سلازي نت نغرات نابنت ابزي مسغبص زغبر زلو زي زرب زل اقداس وتادراو سمع تغيركم زلو ينغري and it's pretty sure رغصنيا خوين كبناي غبص عين كتري خلا بنا إيرترا بلكم يلو إيرترا بينا خت مكتخل هاجريا بناي غبص عين كتري خلا هاجن مس إيرترا زخون يخون وتادراو باكت سمع انت زي غيرو فرناتهم تايو إيرترا بقلا بوينت بريزنت سياس ولا عود 10 عامات يكونن دحر بريزنت سياس كمص زغل مراحي نزح حج مس بريزنت سياس زلنا زمدنا عدل نركب دنو خوني لو يوم دحسب حجراتكم يوم دحسب حجرات بخمسه عيني يوم دحسب سلازي حراي بريزنت سياس يردعنا يندر لنا دحريد ما تسجن نيتيوبيا زفتو راح انت مسخ انت نفلط وين إثيوبيا ترايك على فاق جبر زغل تمسخ انت نفلط لازم سير ترا خلو حجي صبو زخونه ديلس كنجبر لنا للو كل دما وتحضراو ديلس كنجبر لنا نترا بحاناتنا بفلاينا بعصب قصوم كجبرو نزخلو انت وحده بعالم حجي نخنكلاغل انت دي كور دما نتو كنتات بحيلنا نخنكلاغل زخلنا منقد كنفطر لنا بمبال مسير تراكم كحسبيهم تزحسبو زلو دما عنا اتزبلص غداي كم كم زغل مغنزاب يدلي معناته لنكنت راي نتنا يجبتي تحتيتو زملسو كسمعكم because this is very important جبت ان بعلم كما يكون تاتو ديقو مالو how bad, and this, let's face it, the UK, Europe, Asia, it's affecting everybody. How bad is it for you, and how long do you think Egypt and the Gulf region will take to recover economically? Qatar has been hit very, very strongly economically. As you correctly mentioned, everybody is suffering, not only the regional countries, but also the global economy, because the issue of the principle of freedom of navigation is extremely important for the world. And the Strait of Hormuz, you have at least 30% of the oil and the gases, and as well as fertilizers are passing through this important strait. So we believe that we have to tackle this matter as soon as possible. We have to تريود لهم امنا CNN مس كريستيانا مامبور زغبرو يمنستر غدات وصاي ناي جبت زغبرو انترفيو ابز قربا وصي زنبره از كنتات ناي وشمت حرموز كند منتاي نعاخاتكم نتوم محازوتكم حجرات عربن حسيوان الله كند منتاي كتصممو تخل يوم زبلو زلو از مالتيو ناي غداي ناي وشمت حرموز نجبسي قال كابتم بفلوي زهر من زلو مخانو زنجريو سلازي إذا قد عايزي ساتهم كأند كابتم تتنكفتن تقدعتن هاجر سلازو غونو مس أمريكا بزح دبلوماسيا وركب علوهم بزح شركة علوهم مس إيرترا زقبر زلو زمدنا ما بزم قان كتري خلها إيرترا أزياء قداسيت كفال نايتي إيكويشن سلازو غونت باب المندب ستريت أوف هرموز كمل ما سويس كانال زين سلسين قداسين جبت دم كلتين أبلع على زلو سويس كانال نمانم هاجر أقداس بوتايو حجد ما السويس كانال بينو وخول سلازي كونه وشمت حرموز دما سلوا كلهم سلاز دلي زلو او باب المن دما سلوا كلهم سلاز دلي زلو اب كاله بوتا عدل يبلهم كمتو مسير تراغن اتزبالته ورقاو عدل اغاطيمو مالو ازن ريو زلنا كونتا دما بዛ عين كتري خلها ግብፂ مسير ترات غبر زلا باوروبا اجوخم يبلوا مالو بامريكا اجوخم يبلوا مالو because نبعلا ግብፂ ካብዚ ጉዳይ እዚ ብዙሕ ተኸስር ዘላ ስለ ዝኾነት
ንኣሜሪካ መጋበርያ ኮይና ወይ እውን ንኤውሮጳ መጋበርያ ኮይና ይኮነት ነዚ ጉዳይ እዚ ውሕስነት ናይ ዞባ ትዛረብ ዘላ ንበዓላ ንሳ በቲ ጉዳይቲ ዓብ ጉድኣት ወሪድዋ ስለ ዘሎ ነፍሳ ከተድሕን ትገብሮ ዘላ ፈተና ኣካይዳ ምዃኑ እዩ ዝንገር ዘሎ ብመንፅር ክትሪኦ ከለካ ድማ እዚ ኩነታት እዚ ኣዝዩ ኣገዳስና ኮነ ይመፅእ ማለት እዩ ናው እቲ ጉዳይ እቶም ብልፅግና ስለምንታይ ነዚ ኩነታት እዚ ብሕማቕ ዓይኒ ይጥምትዎ ኣሎ ወይ እንታይ እዩ እቲ ከም ዘግርዑ ዝገብሮም ዘሎ መለያይ ነው። ስለዚህ ግብጽ ያላትን ጠላትነት ለማስፈጸም ይህንን የኤርትራን ባህሪ መንግስታዊ ባህሪ ትመዛለች ማለት ነው። ምክንያቱም ለዚህ ደግሞ የምትጠቀማቸው ሁለት ትልልቅ ከኢትዮጵያ የብሔራዊ ጥቅም በተጻራሪ ያሉ ጉዳዮች አሉ፣ የቀይ ባህርና የአባይ ውሃ ፖለቲካ ጉዳይ። ስለዚህ እነዚህን ታሪካዊ ሁኔታዎች እየተከተለች ሁልጊዜም ያልተቀደሰ የሚባለው የጂኦፖለቲካዊ ጥምረት ሲያሻት ከሶማሊያ ጋር ሲያሻት ቅድም አፈወርቅ እንዳነሳው ደግሞ ተደጋጋሚ በሚባል ዙር በተለይ አሁን የኢትዮጵያ የባህር በር ጥያቄ ወደፊት ከመጣበት ጊዜ ጀምሮ ተደጋጋሚ የሚባሉ መሰል ስምምነቶችን እንመለከታለን ማለት ነው። ይሄ ቀጠናዊ ኢምፕሊኬሽኑ በጣም ግልጽ ነው። ቀጠናዊ ያለመረጋጋትን በዘላቂነት መፍጠር የሚያስችል ነው። አፍሪካ ቀንድ ለአፍሪካ ቀንድ ከም ትሪእዎም ዘለኹም ኣብዘይ ጉዳይካ ምፍልሳፍ ከም ንቡር ፋሽን ተወሲድሉ ዘሎ ሃገር ኢና ንርኢ ዘለና ኤርትራ ምስ ግብፂ እንታይ ትገብር ንዓታቶም ዝምልከት ጉዳይ ኣይኮነን ወልፋሳትን ለኽባጣትን ስለ ዝኾኑ ጉዳይ ናይ ሃገሮም ሃገር እናተቓፀለት ከላ ሰብ ብጥሜትን ብካልእ ሽግራት እናሞተ ከሎ ኣክንዲ ፀገሞም ክፈትሑ ዝፍትኑ ኣብ ጉዳይ ናይ ኤርትራ ዘይተቐደሰ መርዓዶ ወላ ዘይተባረኸ ፍትሕ ክብሉ መዓልታዊ ግዜኦም ዘባኽኑ ዘለዉ እዮም ሓደ ካብቶም ፕሮፓጋንዲስትስ እኮ ኢልዎም እዩ ጋይስ ዲስ ኢዝ ቦሪንግ ኢልዎም ኣብዚሕኩሞ እኮ ኢልዎም ወላ ሓንቲ ፍረ ዘይብሉ ቀይሕ ባሕሪ ይብፅሓና ገለገለ ክትብሉ ኤርትራ መዓዲልስ ገይራ ኢልዎም أنا خايلة يا قدم أبيله أبي عمتي مستاريخ أفتاريخ تمليسنا هنريه خلنا هذا كابتوم ننا نتنا إيرتران نلولونتنا إيرتران دقيمنا أنا كان استماقرو نفس وكفس قمت دما كم بحدش كنا ببون كم فلتون أدل زفتر لنا يو كنا بالنخل زياك بالكلو كاب نفس الجميرة يخمزو زلو نتنا إيرتراك مسخلون يشتين يره بزح كم قال عزرا أخواني يروني دحريو قلت تقديسة أن التاريخ ناتنا نخم ببوغ لما لك زي وسطكم بزحات كما يلو قال لهم نت التاريخ قد عبركم يسكن زنوركم كنت يسبقن نت التاريخ تمليسو كم ببوغ بزح زي وسيدو نت التاريخ كما رامرو زخالي نبر سال أبك حبس جمر تريانس بزح نت التاريخ تمليسة أفتيس عن حدا زقبر زنبرة أبو زنبر زنبرة بزح تحسوا هذا أبزا غريبة لكم عنه تم تفلتوه مزخاخر وينكم عنه أتم زي تفلتوا دما كان بحدش نخد فلتوا عدل فتير لكم الله أبي أحمد زفتورا قات عمد معي كمزي سلازي motivation is behind the alliance إيرتران إثيوبيا إيرتران قبسنز قبروز لو زمدنا motivation ناتو Egypt's historical foreign policy elite view Ethiopia as a primary adversary driven by radical nationalist narratives and the doctrine of no Nile no life Egypt زياتهم يحفرون يمكو كم strategy of manufactured instability global and economic implication كله ترى رعيو قبت أويان زقبرو وزلو نهاجر أو ربع عمن بس كورة بيت هاجر زمدنا يفتر له this is not your business this is nothing about you you're just insecure little amateur politicians إيرترا لولاويت هاجريا Eritrea can sign deals with whoever it wants big small far closer it doesn't matter ኤርትራ ምዝደለ የተዝም ዘና ክትገብር ትኽእል እያ ካብ ርሑቕ ይምፁ ካብ ቀረባ ይምፁ ንኣሽቱ ይኹኑ ዓበይቲ ይኹኑ ንኤርትራ ዝኾነ ይኹን ፍሉይ ሞቲቬሽን ንኢትዮጵያ ክትብድል ገለመለ ዝበሃል ስ ትርጉም ዘይብሉ ዘረባ ኢና ና ኤርትራ ምዝደለየቶ ስምምዕ ክትገብር ትኽእል መሪርኩም ዶ ግርም ክመረኩም እዩ ዘለዎ ምክንያቱ ሉላውነት ናይ ሃገር ዘይተኸብር ትሕሪ ኮይንካ ከምዚ ዓይነት ነገር ከጋጥም ከሎ ክመረካ ይኽእል እዩ ካልእ لكن أب كبابينا تزرب زلو كريكمي because we are going to combine all these things أب حدا نقدر combine نقدرنا يكون متينا so قبتي نربحات قايلة بابيل من دبا قد سنا خوني متسالو بسن كزي أب كبابينا أقات يمزلو كنا تدما بزوج أجمعات أقات يملون دينا نبلزلنا I was planning to share نزي مراحيو مسكن اسمعيو የህገ መንግስት ማሻሻያ የተደረገው የመሪዎቹን የስልጣን ጊዜ ለማራዘም ነው። 2 ተርም ስላልበቃቸው 3 እናርግላቸው 4 እናርግላቸው የእድሜ ልክ እናርግላቸው በሚል ነው ኮንስቲቱሽን የሚቀየረው። የኛ ኮንስቲቱሽን ደግሞ የሚቀየረው እድሜ ገደብ የለውን የስልጣን ከባቢዎች
በጊዜ ለመገደብ ነው። ቦተም አፕ መሆኑ ብቻ ሳይሆን ስልጣንን በህግ ለመገደብ ያለው ኢንቴንሽን በራሱ የተለያየ ነው። በኢትዮጵያ ህገ መንግስት ጠቅላይ ሚኒስትሩ ፓርቲው እስካሸነፈ ድረስና መምረጥ እስከቻለ ድረስ የጊዜ ገደብ የለበትም። አሁን ባለው ህገ መንግስት አሁን እየተወያየን ያለው ነው ግን ያ አደገኛ ነው እንገድብ ብለን ነው። በብዙ ሀገራት ያለው ግን ከዚህ ተቃራኒ ነው። ይሄ በራሱ ኢንቴንሽኑ አልወያየም ብሎ የሚያስቡ ሰዎች ራሳቸውን እንዲጠይቁ የሚያስገድድ ይመስለኛል። አቢ እንታይ ብላሎ መስለኩም ኣብዚ ሕገ መንግስቲ ወይ ከነ ተቋም ናይቲ ሃገር ክንቀይሮ ንሓስብ ኣለና ንሕና ሕገ መንግስቲ ክንቀይር ንሓስብ ከለና ግን ካብ ካልኦት ኣፍሪካውያን ፍልይ ዝበለት ተሓሳስባ እዩ ዘለና ካልኦት ሃገራት ሕገ መንግስቲ ወይ ቋም ናቶም ክቀይሩ ክሓስቡ ከለዉ እቲ ኣብቲ ሃገር ዘሎ መራሒ ዕድመ ስልጣኑ ንምንዋሕ ንክልተ ተርሚ ጥራይ ክገብር ዘለዎ ዝብል ዝነበረ ንጅቡቲ ዝወቅስ ዘሎ ኣብዚ ቀረባ ሕገ መንግስቱ ከም ዝቀየረ እዩ ዝንገር ነዊሕ ዓመታት ኣብ ስልጣን ንክፀንሑ ኢሎም እዮም ዝቅይርዎ ንሕና ግን ሕገ መንግስቲ ነቶም መራሕቲ ገደብ ናይ ግዜ ክገብረሎም ኣለዎ ኣብ ዝብል ኣሚንና ኢና ንገብሮ ዘለና ስለዚ ንሕና ነቲ ዝበለፀ መንገድና ሓሰብና ከለና ነዚ ናትና ሓሳብ ብሕማቅ ዝጥምቱ ነፍሶም ጥራዮም ክፍትሹ ዘለዎም ይብል for whatever reason ንገለ ምክንያት ግን ንክንኣምኖ የሸግረና ኣሎ ስለምንታይ ምክንያቱ ክሰርቀካ ከሎ ዝረኣኻዮ ሲ ክመልሰካ ከሎ ክትኣምኖ ስለተሸግረካ ኣብይ ኣሕመድ ብዙሕ ግዜ ስለዝሓስበ ወላ ሕጂ ሓቂ ነገር ክገብር ይፍትን እንተሎ ከኣምኖ ዝኽእል ሰብ ንክህሉ ኣዝዩ ከቢድ እዩ ነዛ ሕጂ ዝብላ ዘሎ ዘረባ ድማ ንፅቡቅ ነገር ይሓሲቡ ኣሎ ኢልካ ንክትኣምን ከማን ከቢድ እዩ ለትሰይ ሎሚ ዕድመ ናይ ስልጣን ክንሕፅሮ ኢና ኢሉ ሕጊ ይቅይር ኣሎ ን6 ዓመት ን7 ዓመት ከተቀሳቅሶ ትኽእል እያ ድሕሪ 7 ዓመት ግን ሓድሽ ቋም ካይቀይር ሽዑ ድማ የናውሖ ስለዚ እንታይ ዓይነት ጌም ክፃወት ከም ዝኽእል ሰብሲ ይፈልጦ እዩ The goal is to move from unlimited term to legally bound leadership. Inclusive participation. The National Dialogue Commission is praised for a bottom-up approach. It involves farmers, pastoralists, and over 90% of the general population moving beyond elite table talks. So that is built بحفشة تي ናይ ዲያሎግ ኮሚሽን እዚ ናይ ዝርርብ ኮሚሽን ኢሉ ኣቆይምዎ ዘሎ ሲ ናይ ብሓቂ ካብ ታሕቲ ንኩሉ ህዝቢ ኢትዮጵያ ክሓቁፍ ዝኽእል 900 ድማ ካብቲ ነቲ 900 ህዝቢ ዝውክል ካብ ሓረስቶት ካብ ካልኦት ካብ ጓሶትን ገለን ዝመፀ እዩ እዚ ድማ ካብቲ ናይ ኢሊትን ምሁርን ወፃኢ ድማ ኢና ጌርና ዘለና ሕጂ እዚ ዘረባ እዚ ክትሰምዖ ከለካ ጥዑም ዘረባ ክመስል ይኽእል ንሓደ ኣብ ጋምቤላ ዘሎ ሓረስታይ ኣብዚ ናይ ኣብይ ኣሕመድ እንድሕሪ ኢቲኻዮ ኣብይ ኣሕመድ ብድጎማን ብገለን ክገዝኦም ኣይክእልን ኢልካ ክትሓስብ ትኽእል ምስ ኣብ ኢትዮጵያ ዘሎ ናይ ገንዘብ ፍቅርን ገለን it's possible ገንዘብ ክትገዝኦም ትኽእል ኢኻ ስለዚ ንኩሉ ህዝቢ ዝውክል ኣምፅእ ኣለኹ ክበሃል ከሎ ኩሉ ነገር ፅቡቅ ነገር ኣለዎ እንዲሁ ግን እቲ ፅቡቅ ነገር ድማ ምሁራት ክኾኑ ክኽእልሎም ለባማት ክኾኑ ክኽእልሎም ብቐሊሉ ክፅለዉ ዘይክእሉ ክኾኑሎም ናው እዚ ናይ ዲያሎግን ናይ ሰላምን ኮሚሽን ናይ ኣቢ ሓቅነት እንተዝህልዎ ኢትዮጵያ ትበሃል ኣይመሃለዎት ስለዚ whatever he says ትዝብሎ ዘሎ ዘረባ መብዛሕትኡ ግዜ ኣብ ኩንነት ዘየለ ነገር ምዃኑ ኩሉ ሰብ ይፈልጥ እንተዝነብር ነይሩ ኢትዮጵያ እዛ ሕጂ ንሪኦ ዘለና ኩነታት ኣይመሃለዎት ሃገር ንሓትሕዳ ትበሃል ኣይመሃለዎት ንጎምሸትን ኣብ ኢትዮጵያ this is what we see ነው መሳይ እንግዲህ ዛሬ በደቡብ ጎንደር የአማራ ፋኖ ብሔራዊ ንቅናቄ የበላይ ዘለቀ እዝ ብናት ወረዳ በብናት ከተማ ላይ ሰፍሮ የነበረውን የአገዛዙን ጦር ዙሪያው የሚገኙ ምሽጎችን አጥቅቶ በከተማዋ ውስጥ ዘልቆ በመግባት 38 የሚሆኑ የአገዛዙ ጥምር ጦርን መግደሉና ከዚህ ቁጥር በላይ መማረኩንና ማጥፋቱን መረጃዎችን ደርሰውኛል። በከተማዋ ላይ ከባድ ውጊያ ነው የተደረገው። እንግዲህ እቺ ብናት ከተማ የምትባለው በአዲስ ዘመን ከተማ በቅርብ ርቀት የምትገኝና ለደብረ ታቦር ከተማ ደግሞ እዚ ፋኖ እዩ ፋኖ ናይ ጎንደር ማለት እዩ ካብ መዓልትና መዓልቲ ዓወታቱ እና ሰፍሐ ዝኸይድ ዘሎ ማለት እዩ ኣብ ሓደ ሃገር ክንዲዚ ዓይነት ወታደራዊ ምንቅስቃሳት ክትርኢ እውን ተሸግር እዩ ስለዚ ኣብ ደቡብ ጎንደር ዝጋጥም ዘሎ ማለት እዩ ያ 20 ኪሎ ሜትር ካብ ደብረ ታቦር ዝበሃል ከተማ ኣብ ቀረባ ዘሎ ቦታታት እዮም መጥቃዕቲ ዘካይዱ ቆኒዮም ከባቢ 38 ወታደራት ቀቲልና higher number of ብዙሓት ድማ ክቆስሉ ክኢሎም ይብሉ political impact. The attack disrupted ruling Prosperity Party officials who were preparing an election campaign. ብልጽግና ኣብቲ ከባቢቲ ንምርጫ ዝዳሎ ዝነበረ ኣብዚ ቀረባ መዓልታት ምርጫ ክካየድ ይብል ስለ ዘሎ ነቲ ምርጫታት ዝገብሮ ዝነበረ እውን ከም ዝፈሽል ከም ዝገበሩ እዮም ዝገብሩ ዘሎ ክላሽስ ከምኡ ድማ ኣብ ሰሜን ጎንደር ኣብ ሰሜን ሽዋ እውን ካልእ
ውግእ ይካየድ ከም ዘሎ ከምኡውን engagement in Wallo and ወግዲ ኣብ ካልእ ቦታታት እውን ኣብ ብዙሕ ቦታ ውግእን ዕግርግርን ይካየድ ከም ዘሎን ኣብ ብዙሕ ቦታታት ድማ ምስቲ ናይ ብልፅግና ሰራዊት ኣብ ምፍጣጥን ኣብ ምትኳስን ኣብ ምግጣምን ከም ዘለው ቶም ፋኖ ኢና ንርኢ ዘለና ሃገሩ ከም ሓድር ዘይካለ ብዛዕባ ናይ እንዳማቱ ወደባትን ኣብ ደገ ባሕርን ክዛረብ ከሎሲ ክሓፍር ጥራይ ዝግብኦ ነይሩ ግን ኣብዛ ሃገር እዚኣ ሕፍረት እውን ስለ ዘይፍለጥ ብዙሕ ክትዛረቦም እውን ኣይትኽእልን ኢኻ ካልእ Operation Regional Dynamics ተሃገርሲ ኣብ ክብድ ዝበለ ኩነታት ከም ዘላ ብኩሉ መንገዲ ከረየኩም ክፍትነ ወረቅ ብድሮና ዝገብሮ ዘለውን ከረየኩም እየ በዛ በኩል የአብይ አህመድ አገዛዝ በቂም በቀል የድሮን ጥቃት መፈጸሙን ቀደም ሲል አንተም ጠቅሰቋል። አሁንም አጠና ከም ትሪእዎ ዘለኹም አብይ አህመድ ብድሮናት ገይሩ ህዝቢ ይባድል ከም ዘሎ ድማ ኣብዚ ንርኢ ኣለና ስለዚ ናይ ብሓቂ ኣብዚ ሃገር እዚኣ ዘሎ ኩነታት ክብድ ዝበለ ምዃኑን እዚኣ እታ ኢትዮጵያ ትበሃል ብጀካ ዕግርግርን ኩናትን ካልእ ርግእ ዝበለ ቦታ እውን ዘይብላ ምዃና ብዙሕ ሃገራት ድማ ከም መጠንቀቕታ ዝህብዋ ዘለዉ እያ ነዚኣ ሃገር እዚኣ ዝመርሕ ዘሎ መራሒ ብዛዕባ ከባቢያዊ ፀጥታን ድሕነትን ክዛረብ ከሎ ክሓፍር ጥራይ ዝግብኦ ከም ትሪእዎ ዘለኹም ኣብ ኩሉ ወገናት እቲ ናይ ብልፅግና ሰራዊት ክማረኽን ኢዱ ክህብን ዝውዕል ዘሎ እዩ ጀስት እዚ እቲ ፖለቲካዊ ኩነታት ናቱ ጥራይ እዩ ኣብ ከምዚ ኩነታት ከሎ ብዛዕባ ምርጫ ብዛዕባ ምስግጋር ናይ መንግስቲ ብዛዕባ ዲሞክራሲ ብዛዕባ ገለመለ ንክዛረቡ ሕፍረትን ስክርታን ዘይብሎም እዮም ሓደ ግዜ ብዛዕባ ኢትዮጵያ ከንደኾኑ እዞም ሃገር እዚኦም ብዛዕባ እቲ ሃገር እውን ይሓስቡ እዮም ንክትብል ደገድደካ ኩነታት ኣሎ ብሓቂ ብዛዕባ እቲ ሃገሮም ይሓስቡ ዶ እቲ ሃገር እዚ ክንዲዚ ዝኣክል ብረት ሒዙ ዝዋጋኣካ ዘሎስ ከመይ ጌርካ ኻ ንሓዋሩ ክትቅፅል ትደሊ ኢትስ ጀስት unbelievable ስለዚ ብፍላይ ፋኖ ዝበሃል በፂሕዎ ዘሎ ደረጃ ድማ ትሪእዎ ዘለኹም እዩ ዘገርምን ዘስደምምን እዩ ካልእ ናይ ቁጠባ ኩነታት ካ ክንሰምዕ ለንቀናይ ሓንቲ ንዓይ ዘገረመትን ቪድዮ ሰሚዐ ዘለኹ ምን ይበላሉ ዛሬ በልቶ ሲያድሩ ምን ይበላሉ አዲስ አበባ ውስጥ እውነቱን ለመናገር እንደው ሌላ ምክንያት ምን እንደሆነ አላውቅም ጎዳና ላይ ወጥቶ ምግብ የሚያስለምን ምንም ምክንያት የለም ቀን የጣላቸው ሰዎች ቀን ባነገሳቸው ገዢዎች ፖሊሲ ለድህነት ተዳርገው ነገስ ልጅን ምን አበላት ይሆን ብለው ሲጨነቁ የሚታየውን ዶክመንተሪ የሰራው ቻናል 4 የተሰኘው የእንግሊዝ ቴሌቪዥን ነው። በአዲስ አበባ ለመለመን የሚያበቃ ምክንያት የለም እያሉ በመናገር ረሃብተኞች ዳቦ ካጡ ለምን ኬክ አይበሉም ያሉትን ፈረንሳይት ማሪያ አንቶኔትን የሚያስንቁ ከንቲባ የሚያሳዩት ደግሞ እነ ፋና ቴሌቪዥን ናቸው። አዳነች ይህን ንግግር በዚህ መልክ ሲናገሩ የከተማ ነዋሪን አፈናቅለውና ስራ አሳጥተው የበተኑና ያደህዩ በዚህም በየቤቷ ድህነት አስፋፍተው ብዙ ለማኞችን የፈጠሩ አይመስሉም። ከዚህ የከንቲባዋ ንግግር ጀርባ ግን የበዙ ጥፋቶችና ክፋቶች ሲፈጸሙ ከርመዋል። ሰዎች ከምዚያ ዛንታናያ ፈረንሳዊት ጓል ንጉስ ባንሲና ንዝበሉስ ኬክ ዘይበልዑ ዝበለቶይ ጉዳይ ኣብ ኣዲስ አበባ ሲ ኣብ ጎደና ንመግቢ ዝልምኑሲ ምክንያት የብሎምን ዘለምን ናይ መግቢ ፀገምሲ የብሎምን እናበለት እያ ትዛረብ ዘላ ኣብ ኢትዮጵያ ድማ ኣይኮነን ተራ ሰባት ድኽነት ዘጥቅዖም ኣይኮነን መምሃራንን ሰራሕተኛ ቤት ፅሕፈትን ከይተረፉ ናብ ምልማን ገጾም ንኽኣትዉ ዘገድድ ካብ ሆቴላት ተረፍ መረፍ ክልምኑ ከም ዝረኣዩ ብዙሓት ዓበይቲ ሚድያታት ናይ ኢትዮጵያ ክገልጹ ሰሚዕና ኢና ስለዚ እዞም ሰባት እዚኣቶም ኣብ ናይ በይኖም ደሴት ከም ዝነብሩ ዘለውን እታ ናይ በይኖም ደሴት ድማ ነቲ ሓቂ ተፍልጦም ኣይኮነትን ነቲ ክውንነት ተፍልጦም ኣይኮነትን ስክፍታ ዝበሃል የብሎምን ንሳቶም ኣብ ምቾት ይነብሩ ኣለዉ ካልእ ህዝቢ ድማ ከማቶም ኣብ ምቾት ዝነብር ዘሎ እዩ ዝመስሎም ዘሎ ብሓቂ ዘሕዝን ምዃኑ እዮም ዝንገር ዘሎ ስለዚ ኢትዮጵያ በዚ ናይ ኮሪዶር ጥራይ ብምባል ኣብ ኣዲስ አበባ ክንደይ ሰብ እዮም ካብ ንብረቱ ካብ ሂወቱ ፋሕፋሒት ይምሉ ዘሎ ስለዚ ምንሃር ናይ ዋጋታት ናይ ተዓዲ ኣዝዩ ኣሰንባዲ ኣብ ዝኾነሉ ዘሎ ግዜ ገዛእኻ ፈሪሱ ኪድ ውፃእ ክብልካ ከለዉ ኣብ ዝኾነ ኺድ ክብልካ ከለዉ ኣሚን ኢትዮጵያ ዓበ ሃገር እዩ ኣዲስ አበባ ጥራይ ዓበ ሃገር እዩ ገዛኻ ፈሪሱ ኣብ ጫፍ ናይ ኣዲስ አበባ ኪድ እንድሕር ኢሎምካ ስራሕካን ገዛኻን ፈፂሙ ዘይተሓሓዝ ኮይኑ ከይፈተኻ ካብ ስራሕካ ክስጎግ ትኽእል ኢኻ ወይ ግዳም ሓደር ክትከውን ክትኽእል ኢኻ ምክንያቱ እቲ ከተማ ዓብ ስለ ዝኾነ ተንቀሳቂስካ ተጣፊእካ ክትገብሮ ትኽእል ነገር ፀቢብ እዩ ስለዚ ከም ትሪእዎ ዘለኹም እቲ ዝፈጥርዎ ዘለዉ ፀገም ብፍፁም ዝርድኦም ህዝቢ ይኮኑ እቶም መራሕቲ ኣብ ኢትዮጵያ ዘለዉ ኣብይ ኣሕመድ ክዳኑ ረይዎ ኩነታቱ ረይዎ the guy is really in a different world ኣብ ካልእ ዓለም ኣብ ካልእ ኩነታት እዩ ዝነብር ዘሎ ስለዚ እታ ዘመሓድራ ዘሎ ሃገር ዝበዝሑ ካልኣይ ቀያር ክዳን ዶ ይብሎም እዮም እቶም ህዝቢ ኣዝዩ ሕልፍ ዝበለ ድኽነት ዘለዎ ሃገር እዩ ብዙሕ ድኽነት እዩ ዘለዋ ሃገር ተስካሕካ ድኽነት ኣለዋ ሃገር ግን
كم تريوم كلها they live in a I don't know أنا نايا أب زهبت ما هاجرنا على من ديزنبر بوليتيكا نياتنا إذا عدقن أب زخونة يخون ناي تمنقسي كوترا خيت كلها مبزحت جزء نحبت زن سوارق نجار يتركبني خان دخلنا زن سوارق خاتركب منقسي دخايا أبزي مالت على وندي أعمل له باجت على وجن صبوق نجار بناي كامباني تاتي ناي برايفت ني خاتركب برا بناي منقسي تركبني زخبل كله هجي كنا سألكم منقسي صبوق دموز يخفديو منقسي صبوق دموز يكفلنيو ويونا سرعتني هاتات ناي منقسي تحتات يومي بلاكم يلا ناي منقسي صراحة بسويسرلاند كابكالوت هجرات فلي بزبالة كابكالوت هجرات فلي بزبالة أيركبني أبزي ناي منقسي صراحة يركبني سب مرة يزدليو مرة يزدله مهنياتو زبالة أو حسنا زلوا زبالة دموز زلوا زبالة باركس ولا كبدموز وصاي فيكيشن يخون نايت روتا يخون اتزبالة كونديشن زلوا ناي منقسي صراحة سزناي منقسي صراحة يركبني أبزي زبالة يدما ممهر أبز عدي أزدي يصبو دموز زلوا كبور بوتا كبور صراحة كبور مويا دماي حكيم كمو سيدتين مالتي صراحتني أنا منقسي صبو نخركب يقبوي صبو صراحة تدليقة بلشونا دي بلو هو تدليقة كتقبر كتكلال لك عند تبع البلس قلنا قل نتو مبتقو زلو هاي كواليتي لايف ناقبرو تبوليتيكا منش مهبتا من تتقامل لخينكا نايب حكي ستحساسبيو listen to these people أنا نعو نودخو من كدناق كافي ليكم كل زمان قسزي بكل من قدنا تزبي توعوا عبي الولو نابلو الزاربو زلو يتبيانيو اللي يعني سوال أنت بزيك بكم يلين كان بعلوم يتبيان زقبر ويا We are examining a silent assault on Ethiopia's sovereignty, democracy, and future, driven by a massive new wave of Gulf capital. In the shadow of Ethiopia's ambitious reforms under Prime Minister Abiy Ahmed, this new wave of Gulf capital is actively reshaping the country's destiny. Just days ago, on May 18, 2026, Bloomberg revealed that Qatar's influential Al Khayat family, the billionaire owners of Power International Holding and its subsidiary UCC Holding, is aggressively bidding for a major stake in Ethiopia's land. يا حقرات خليج هبتاماتنا خليج ني إثيوبيا نا أديس أبابا يجزوالو زبل زربا بتدقاقامينا نسمع زلنا إذا خا لنكني هذا كابتم عبيت فاميليتاتنا هبتامات بليونيراتنا قطر ببزحي نا إثيوبيا إنفست جبر أجريسيفلي يخيد كم زلون نتي تاخاتبلونا نتلاقي بشفتو دسرح زول عبي ايربورت نا 10 بليون قال زبلو ابو انفست قبرنا بكالي انفست قبرو بمولم تنهجرات خليج نتهاجر شاما يبلو لا خمسه لو يزنقر سو ازن تايز قبر نتهاجر ربح يمصالالو عبيت يمصالالو يزبحال كن نبليونيراتن نمالتي مليونيراتن طراي كوين زلو تهاجر نعبنت لنكنا بإثيوبيا هذا عبي انفستراتي لو قال بحال نيرمانيتي اكيلو دانغوتي زبحالنا نيجيريا نا افريكا ذهبت بليونير شو نسو بزح بروجكتات أبي إثيوبيا حزلو ناي سميته فابريكا حزنيرو حجر ما بزغربا ناي غازن ناي قلملن ما أباتي له مالتيو سلازي انتاي زري كازي تهاجر قص بغص rise of elite oligarchy eliteን ሀብታማትን ሀብታገር ዓብ ቦታ ይሕዙ ከም ዘለው ኩሉ ግዜ ድማ the transactional nature of these deals avoids human rights or democratic conditions, facilitating internal repression while enriching a select inner circle of politically connected domestic conglomerates, most notably the rapidly expanded of it. تايزر يكازي التحجي أبي إثيوبيا تفتير زولو كنتات إثيوبيا أبز حلفة كلتا 3 عامات بناء IMF دقوما liberalization طبعا خد كفت تغيير له بسنك تستوسد سقمتي طبعاتا بعد ايراناتا طوعوا عيل له ترجموا لهم ازي نتوم كابيدنا عفن زنوبر دعنبر نتوم إليت IMF مالت كل غزي إليت بليونيرات مليونيرات بIMF تحبيهم يمزمصوها ስለዚህ እቲ ሊበራላይዜሽን ናጽ አግበር ከበሃል ከሎ ሙስል ገቢሎ ድመጹ ቢሊዮነርስ አለው ዲስካውንት ዝኾነ ባጤራነት ከመሬት ንስወረደ ንብረትናት ከመሬት ንስወረደ ብሕሱር ነቲ ሪል ስቴት ፕራይም ሪል ስቴት ቦታታት ኮኑ ኹሉ ናይ ሕርሻ ቦታታት ኮኑ ኹሉ አገደስቲ ኢንፍራስትራክቸር ከምዚ ኤርፖርት ኮኑ ኹሉ እቲ መንግስቲ ተሸጊሩ ከሎ ዓቕሊ ጽበት ገጢሞ ከሎ ኣብ ካልእ ከይዱ ገንዘብ ክረክብ ኣብ ዘይክእለሉ ደረጃ እቶም ኤሊት መጺኦም ነቲ ዕድል ተጠቒሞም ብዝሓሰረ ዋጋ ዝበለፀ ኢንቨስትመንት ይረኽቡ ንኣብነት እጂ እንታይ ዝብል ገለገለ ኤርትራውያን እንታይ ዝብሉ ትሰምዕ
ኢትዮጵያ ሲ ኣብ ከምዚ ዓይነት ሓደጋ ወዲቓ ኸላስ ስለምንታይ እዮም ኣብኣ ኢንቨስት ዝገብሩ ዘለዉ ኢሎም ዝሓስቡ ሰባት ኣለዉ you don't understand ኢትዮጵያ ሽግር መጀመርያ ኣይኮነን ኣብይ ኣሕመድ ምስተወሰነ ክኸይድ እዩ እንተዘየለ ክቕየር እዩ ካልእ ክትክ እዩ ኢትዮጵያ ንኸይትፈርስ ረብሓ ናይ ብዙሓት ሃገራት ኣለዉ ቻይና ክትፈርስ ኣይደልይዋን እዮም ኣሜሪካ ክትፈርስ ኣይደልይዋን እዮም እዚኦም ኣብዚ ትሪእዎም ዘለኹም ሃገራት ድማ ክፈርስ ኣይደልይዋን እዮም ስለዚ ክንምንታይ ኣቢ ድስቁልቁል ኣቢልዋ ለት ሃገር ኣብ ገለ ፖይንት ንዑ ኣልዮም ብካልእ ክትክዎ እዮም ወይ እውን ሰውራዊ ሃገር ክመፅ እዩ ፋኖ ንኣብነት ዓዊቱ ተመፅ እዩ ያ ነቲ ሃገር ከም ዘላ ተሕዝካ ክትከይድ ኢኻ ክብልዎ እዮም ምክንያቱ ዝኾነ ይኹን ሓይል ኣብ ኢትዮጵያ መፅኡ ነቲ ሃገር ኣነ ድሌተይ ክገብራ ክብል ኣይክልኒ ምክንያቱ ካበይ ምፂኻ ክተመሓድራ እታ ሃገር ብምልእታ ኣብ ድጎማ ዝተመርኮሰት እያ ስለዚ ድጎማታት ገንዘብ ስለ ዘድልየካ ነቲ ሃገር ከተመሓድራ ኣብቶም ገንዘብ ዘለዎም ከይድካ ክትንብርከኽ ኢኻ ትግደል ነስ ድዑ ክትገብር ተኮይንካ ድማ ሶም ክዝዙኻ እዮም ዳትስ ዋይ ዋላ ኣብ ከቢድ ሓደጋ ኣብዚ ተየርየኩም ዘነ ተሃገርሲ ከቢድ ዝኾነ ሓደጋታት ከም ዘለዋን መዓት ክራይሲስ ከም ዘለዋ ንርኢ ኣለና በት ስቲል ቢልዮነርስ ሃብታማት ብዙሕ ገንዘብ ኣብቲ ሃገር ኢንቨስት ይገብሩ ከም ዘለዉ ድማ ትሰምዑ ኣለኹም ስለምንታይ እንተልኩም ከምዛ ዝገልፀልኩም ዘለኹ እያ እቲ ሃገር ዋናታት ስለ ዘለዎ እቶም ዋናታቱ ንሕጂ ዘሎ ኩነታት ንዓኻ ይፀገም ንዓታቶም ከም ዕድል እዩ ዝርአ እቲ ክቡር ዝነበረ ናይ ኢንቨስትመንት ኦፖርቹኒቲ ሓሲሩሎም ኣሎ ሕጂ ይገዝዎ መንግስቲ እንድሕሪ ዘይተማመ ካልእ መንግስቲ ይቕየር ኣዘራሪቦም ድማ ሰብ ኩሉ ኣብ ሽግር ከሎ ሳቶም ነቲ ዝበለፀ ነገር ሒዞም ይፀንዑ እንደን ያ ናቲንግ ሃፕንስ ቱ ደም ሃብቲ ናቶም ካብቲ ናብቲ ይሰጋገር ማለት እዩ እዚ ኣስተውዒልካ ምርኣይ ኣገዳሲ እዩ ክኸውን ጎኒ ጎኑ ኣብ ቀርኒ ኣፍሪካ ለንቀነ ብዙሕ ግዜ ሓተው ቀጠው ትበሃለላ ዘላ ርእስኻ ኣላ እዚኣ On this topic is Sharmaki Ali, a political analyst joining us from London. Sharmaki, if the United Arab Emirates does formally recognize Somaliland, how big of a diplomatic breakthrough would that be? Not just for Somaliland, but for the entire Horn of Africa. Firstly, thank you very much for having me. And I think you start with a fantastic topical question. And I think in answer to your question, I think it'll be huge, especially for Somalilanders. And I think what we've seen is the relations between Somaliland and the United Arab Emirates grow and deepen and strengthen for many years now. And actually what that could do with that formal recognition is actually allow for Somaliland to unlock, access to critical ከም ትሪእዎ ዘለኹም እዚ ሶማሊላንድ መዓልቲ ናፅነቱ ካብ ዕልቀኒ ለንቀነ ኢማራት ወይ እውን ገለ ሃገራት ኣፍልጦ ክባየን ተባሂሉ ድማ ብዙሕ ትፅቢት ይግበረሎም ነይሩ አንፎርቹነትሊ ዝኾነ ኣፍልጦ ከብ ዝደለየ የለን ኢማራት ነዚኦም ሃገር እዚኣቶም ብሃፋን ተስፋን ገይራ ልቦም ዘጥፋእትሎም እያ they were expecting something nothing happened and ተስፋ ኣብ ዘቑርፅ ኩነታት በፂሑ ዚ ጉዳይ ማለት እዩ ኢትዮጵያ እውን ክንደይ ግዜ ኣፍልጦ ከብዩ ከምዚ ክገብር እዩ ተባሂሉ ኢትዮጵያ እውን እንትኾነ ነዚ ሃገር ኣፍልጦ ክትብ ኣይደለየትን ስለዚ ጉዳይ ናይ ሶማሊላንድ ከማ ኢሉ ጨቓቕ እናበለ ይቕፅል ኣሎ ደፊሩ ኣፍልጦ ክቦም ወይ እውን ናብቲ ኩነታት ከምፅኦም ዝደሊ ኣካል የለን እስራኤል ድሮ ንኣታቶም ምሳቶም ሞፍ ትገብራላ ንእስራኤል ድማ ኣድቫንቴጅ ይብዋ ኣሎ እዚ ጉዳይ እዚ ምክንያቱ ኣብዚ ከባቢ ንበይና ዝባሓተቶ ጉዳይ እውን ኮይኑ ስለ ዘሎ ኣምባሳደር ናቶም ኣብ እስራኤል ለንቀነ ወረቐት ስርሖ ረኪቡ ኣብቲ ጀሩሳሌም ድማ ኤምባሲ ናቱ ገይሩ እዩ ዝብል ዘረባ ለንቀን ኣብ ዜናታት ቀኒ ማለት እዩ ድሕሪ እስራኤል ንእስራኤል ተኸቲሉ ማንም ሃገር ኣፍልጦ ነዚ ሃገር ከብ ድማ ኣይተራየን ኣሎ ስለዚ እዚ ንሪኦ ዘለና ኩነታት ኣብ ቀርኒ ኣፍሪካ እስራኤል ከምኡ ድማ ኢማራት ኮይኑ ተሪፉ እንታይ ክገብሩ እዮም ዝፍትኑ ዘለዉ ክሳራታቶም ኣፅቢቦም ኩነታቶም ኣፅቢቦም ናብ ሶማሊላንድ ገጾም ክኸዱ መይቢ ማለት እዩ ናብ ሶማሊላንድ ከይዶም ድማ ኢትዮጵያ እውን ብሶማሊላንድ ኣብ ጥገ ባሕሪ ክትረኽበሉ ትኽእል መንገዲ ምክንያቱ ኢማራታዊ ኢንቨስት ገይሩሎ እንተኮይኑ ኢትዮጵያ ብኡ ክጥቀም ክኽእል ኣለዎ ናብ ኤርትራ ገጾም ክብሉ ከለዉ ናብ ኤርትራ ገንዘብ ከጥፉ ይደልይዎም እዮም እንታይ ዳ ወሪሮም ኣብ ጥገ ባሕሪ ወሲዶም ተሰሊጡ ማለት እዩ ንኢማራት ንኸረክብዎ እምበር ኢትዮጵያ ዝኾነ ናይ ቁጠባ ናብ ኤርትራ ገጾም ፕላን ከም ዘይብሎም ንኸረዳእኩም ኢለ ጉዳይ ናይ ሶማሊላንድ ድማ ከምዚ ኢላ ኣብ ሊምቦ ጠልጠላ ኣቢሎም ኣለዉ እቲ ጉዳይ ድማ ንግዜ ክንገድፎ ኢና ናበይ ገፁ ክኸይድ ከም ዝኽእል ሶ ዲስ ኢዝ ኦልሶ ኣናዘር ካልኣይ ክፋል ናይቲ ንሪኦ ዘለና ኢና እተን ሃገራት ዓረብ ይፋጠጣ ኣለዋ ናበይ ገፀ ኔክስት ሙቭ ናተን እንታይ ክኸውን ንኣብነት ስዑድያ ለንቀነ ፍሉይ ልኡኽ ናታ ናብ ኢትዮጵያ ሰዲዳ ነይራ ብዙሓት እውን ከም ዝብልዎ ዘለዉ ንሓቅነቱ ንግዜ ክንገድፎ ንኽእል ንኢትዮጵያ መጠንቀቕታ ሂቦማ ከም ዘለዉ ይንገር ኣሎ India has delivered a strong message to Ethiopia reportedly. Who delivered this message? Firstly, we need to understand now the changing
geopolitical situation in the Horn of Africa. I think that Emiratis will gradually lose influence in the Horn of Africa. Saudi influence will increase, keeping in view what damage has been done. The damage has been done to Emirati economy. Emirati government will try to continue having its influence in East Africa, in the Horn of Africa, but it will be challenging for the UAE. Saudi Arabia perhaps is unhurt by the war. And secondly, UAE now won't confront Saudis because in some cases UAE needs Saudis until UAE build. There's an old rule in geopolitics. ሕጂ እንታይና ንሰምዕ ዘለና እዚ ጉዳይ ናይ ወሽመጥ ሕርሙዝ ፈጢርዎ ዘሎ ነዘን ሃገራት ዓረብ ንኩላተን እንዲህ ሃሲብዎን ዘሎ ግን ተን ዝያዳ ተሃስየን ዘለዋ ተን ኢማራት ዝበሃል እዩ ኢማራት ድማ ኣብዚ ከባቢና ብዙሕ ገይም ዝፃወት ዝነበረ ሃገር እዩ ስለዚ ኢማራት ኣብዚ ጉዳይ ተሃሲዩሎ ስዑድያ ካብ ናቡ ደሓን ዝኾነ ወፃፃ ወፂኣ ኣላ ኣብቲ ከባቢ ድማ ፅቡቕ ሽምን ፅቡቕ ዝናን ዘለዋ ድማ ስዑድያ እያ ስዑድያ ድማ ምስ ግብፅን ምስ ኤርትራን ጥቡቕ ዝኾነ ዝምድና ኣለዎም استراتيجيكاوي علاماتات ناتون دما الاينت كوينلو اب حدا مسمر مصيلو سلازي كل زنتاي زريكا كتريو خلغا بتكونتات كاب غزي ناب غزي ناتغير كوي مصنتلو امارات عقمناتا ويون صلواناتا እና ጎደለን ከይት ዘገደት ኩነታት ብዙሕ አለ የምዝብሉ ዘሎ እዚ ድማ امارات እንድሕሪ ቁጠባናቶም ናተረመሰ ኸይዱ ጸገምናቶም ናዓበይ ኸይዱ ሽግርናቶም ናዓበይ እንድሕሪ ኸይዱ እንታይ ገብርዮ ክሳራታቶም ከጽቡ ኽጅምርዮም ኣብ ጉዳይ ናይ ሱዳን ክኾን ከሎ ኣብ ጉዳይ ናይ ሱዳን ዳርጋ ከቢድ ዝኾነ ስዕረት ዘጋጥሞም ዘሎ ምክንያቱ ነቲ ዳዕመ ሰሪዕ ከምቲ ዝድለክ ሕግዝዎ ይኽእሉ ኣለውን ብዙሓት ኣባላት ናይቲ ዳዕመ ሰሪዕ ዝነበሩ ድማ ናብ ሰራዊት ሱዳን ኢዶም እናሃቡ ይኸዱ ኣለዉ ሱዳን ድማ ብድሕሪ መጋረጃ እውን እንተኾነ ዝተፈላለየ መፍትሒ ትደሊ ከም ዘላ እዩ ዝንገር ዘሎ ስለዚ ኢማራት ኣብዚ ጉዳይ እዚ እናኸሰረ ስለትወስድ ዘላ ብልፅግና ታዛ ዓብየት ተልእኮ ትቦ ዝነበረት ንሳያ ነይራ እዚ ጉዳይ እዚ ናበይ ገፁ ክኸይድ እዩ ንብዙሓት ሰባት ኣዛራቢ ኣርእስቲ እናኾነ ዝኸይድ ዘሎ እዩ እዚ ኩናት ሕጂ ድማ ይውዳእ የለን ምክንያቱ ክውዳድ ኣይውዳእን ዝተወድአ ነገር የለን ስለዚ ስዑድያ ነቲ ኣብይ ኣሕመድ ሓገዝ ናይ ግድን እዩ ክደሊ ገንዘብ ክደሊ ናይ ግድን እዩ ስዑድያ ድማ ኣብ ኢትዮጵያ ብዙሕ ገንዘብ ብዙሕ ፅልዋ እዩ ዘለዋ እቲ ኣለሙዲ ዝበሃል ስዑድያዊ እዩ መበቀሉ ወላ እኳ ኢትዮጵያውን ተበልካዮ ስዑድያዊ እዩ እሱ ድማ ዳርጋ ኢትዮጵያ ፍርቃ እዩ ዝውንና ነይሩ ቀደም አዲስ አበባ ተኸይድካ ሸራተን ዶ ኢልካ ዶ ዳዶር ሆቴልካ ዳስታላ እንተልካ ዳስጋ እንተልካ ዳገለ እንተልካ ናይ ዚ እንተበልካ ናይ ፋብሪካ ናይ ኩላ እንተበልካ ናይ ማይ እንተበልካ ዘይብሉ ነገር የብሉን እሱ ብፍላይ ኣብቲ ዓውዲ ቢዝነስ ከተተኩር ተጀሚርካ ብኩሉ ዓውዲ ዳርጋ ኣብ ኩሉ እዩ ዘሎ እሱ ስለዚ ኣብ ብዙሕ ትካላት ዘለዎ ሰብ እዩ ነይሩ ኣብ ልዕሊኡ ካልኦት ኢንቨስተራት ናይ ስዑድያ ብብዝሒ ስዑድያ ንኢትዮጵያ ብብዝሒ እዮም ካ ዝገሽዎ ቱሪስት ናታ ንሶም እዮም ስጋ ናቶም ብብዝሒ ናብኡ ዝኸይድ ስለዚ ስዑድያ ብዙሕ ፅልዋ ስለ ዝነበራ ኢማራት ድማ ዋላ እኳ ብዙሕ ጭዋዳ ከም ዘለዎ ኣክቲ ትገብር ተነበረት ኩነታት ናታ ኣብዚ እዋን እዚ ክሳራታት ናይ ኢማራት ቀሊል ክኾን ኣይክእልን እዩ ግን ንኢትዮጵያ ድማ ነዛ ብልዕሊ ንኣቢ ሒዞሞ ዘለዉ ኩነታት ብቐሊሉ ገዲፎም ናይ ካልእ ነገራት ክደልዩ ይኽእሉ እዮም ክትብል ክብድ ዝበለ እዩ መርኣያ ናይብዚ ንሪኦ ዘለና ሕጂ ኣበይ ኢኻ ትሪኦ ወላ ስዑድያ እውን እንተኾነ ከቢድ ክሳራ ይወሪድዋ ዘሎ ፍርቂ ናይቲ ክሸጦ ዝግባእ ነዳዲ እያ ትሸይጥ ዘላ ካልእ ብዙሕ ሕፅረታት ኣጋጢሞ ኣሎ ወላ ካብ ካልኦት ዝሓሸ ትኾነት ስለዚ ኩላተን ሃገራት ናብ ካልእ ሃገር ዝገብርዎ ዝነበራ ክጥንቀቓ እየን እቶም ቢልዮነራት ግን እቶም ሃብታማት ግን ኣብዘን ሃገራት ዓረብ ጥራይ ኢንቨስት ምግባር ውሕስነት ከም ዘይብሉ ተረዲቦም ስለ ዘሎ ኢንቨስት ንክገብሩ ናብ ካልኦት ሃገራት ክኸዱ እዮም ዳትስ ዋይ ድማ ናብ ኢትዮጵያ ዶ ናብ ገለ ዶ ይመፁ ኣለዎ ዝበሃል ዘሎ ካብኡ እዩ ዝብገስ ዘሎ ትዘረባ ናብ ኤርትራ ንመለስ እቲ ምስ ግብፂ ዝተገበረ ቢቢሲ ዝገበሮ ሪፖርት ኪስናዮ ትርጉሙ ሓደ ቁጠባዊ ካልኣይ ሎጂስቲካዊ ዝኾነ ረብሓታት ከምፅእ ይኽእል እዩ ንክልቲኡ ሃገራት ማለት እዩ ብተወሳኺ ንኤርትራ ካብ ናይ ግብፂ ተመክሮ ብዙሕ ክትምሃር ትኽእል ማለት እዩ ኣብ ምምሕዳር ናይ ወደብ ይኹን መስመር ናይ ንግዲ ናይ ባሕሪ ኣብ ከምኡ ብዙሕ ክትሕግዝ ትኽእል ንግብፂ ከዓ ካብ ቀይሕ ባሕሪ ክረኽቦ ዝኽእሉ ብፍላይ ካብ ማያት ናይ ኤርትራ ናይ ዓሳን ናይ ካልእን ብዙሕ ጥቕምታት ክረኽቡ ይኽእሉ እዮም እዚ ስምምዕ እዚ ኣብቲ ዞባ እንታይ ፅልዋ ክህልዎ ይኽእል እቲ ስምምዖም እንዳሓየለ ኣብ ዝኸደሉ ግዜ ንኢትዮጵያ ከም ስጋት ክመፅእ ይኽእል
እዩ ካብኡ ሓሊፍካ ከዓ ኣብቲ ዞባ ናይ ቀይሕ ባሕሪ ኤርትራን ግብፅን ሓደ ኣቋሚ ዘለዎን ፀጥታ ናይ ቀይሕ ባሕሪ ብናይ ኣብ ቀይሕ ባሕሪ ዘለዎ ሃገራት ጥራሕ እዩ ክሕሎ ዘለዎ ዝብል ተመሳሳሊ ኣቋም ኣለዎም ስለዚ ነዚ ክሕይሎ ይኽእል እዩ ዝገብሮ ዘለዎ ስምምዕ ኣብ ዝባን እዚ ብቐጥታ ድሓር ንበዓል ሱዑድያን ካልኦት ናይ ቀይሕ ባሕሪ ሃገራትን እንዳሳተፉ ናይ ቀይሕ ባሕሪ ፀጥታን ምትሕብባር ናይ ሃገራት ቀይሕ ባሕሪ ዝብል ሓደ ትካል ኣብ ምፍጣር እውን ክበፅሑ ይኽእሉ እዮም ሓደ ፀገም ዘሎ ኣብዚ ንሕረፍ ኬድካለይ ግን ክልቲአን ሃገራት ኤርትራ ይትኹን ግብፂ እዚ ከይከውን ይኽእል እዩ ቀንዲ ዓላማ ናታተን ኤርትራ ብዝወብኡ ሕዱድ 35 ዓመት ኣብቲ ከባቢላ ማለት እዩ ነፃነት ከተወስድ ማለት እዩ ከምዚ ሕጂ ኣብዚ እዋን እዚ ኣብ ዝምዕብለሉ ዘሎ ግዜ እዚ ብግዚያዊ ኩነታት ዝተደረኸ ምቅራብ ይደኣ እምበር ብስትራቴጂካዊ ኣረኣያ ዝነቐለ ኣይኮነን ክበሃል ይከኣል እዩ ንክልቲኣተን ሃገራት ከዓ ምናልባት ብኢትዮጵያ ዝግበር ዘሎ ናይ ቀይሕ ባሕሪ ኣፍደገ ናይ ምርካብን ካልእን ብንግብፂ ከዓ ብናይ ናይል ሪቨር ናይ ሓፂን ፈለግ ኒል ዘሎ ፀገማት ንሱታት ተኣሳሲሮም ናይ ግዝያዊ ረብሓ ምትእስሳር ክኸውን ይኽእል እዩ እዚ ሕጂ ነቲ ዓብ ረብሓታት ናይ ቁጠባ ናይ ሎጂስቲክን ካልእን ዝተባህለ ናይ ፀጥታን ምናልባት ኣብ ግብሪ ከየውዕሎ ይኽእል እዩ ከምቲ ዝበልካ ናይ ኢትዮጵያ ጠለብ ኣፍ ደገ ባሕሪ ሕጂ እውን እናቐፀለ እዩ ዘሎ እንተኾነ ኣሜሪካ ኤርትራን ኢትዮጵያን ኣብ ስምምዕ ክበፅሓ ትፅዕር ከም ዘላ እዩ ዝነገር ምዚ ብዝተኣሳሰር እቲ ኣብ መንጎ ኤርትራን ግብፅን ዝተፈረመ ስምምዕ እንታይ ለውጢ ከምፅእ ይኽእል እዚ ብዙሕ ዘምፅኦ ለውጢ ዘለዎ ኣይመስለንን እዩ ምክንያቱ ፀገም መንቀል እዩ ካብ መንግስቲ ናይ ኢትዮጵያ እዩ ንሳቶም እዮም ሉላው ግዛት ናይ ኤርትራ ኣብ ትሕቲ ሉላው ግዛት ናይ ኢትዮጵያ ክእትዉ ዝርክኑ ዘለዉ በዚ ምክንያት እዚ ካብዚ ንሕር ዓዲ ውዒሎም እሞ ብሰላም ብናይ ዓለም ሕጊ ተሓባቢርና ንስራሕ ንጥቀም ገለ ንሕር ኢሎም ኣብኡ ፀገም ከጓንፎም ኣይክእልን እዩ እዚ ናይ ኣሜሪካ ዝበልካ ብክልቲኣቶም ክረኸቡ ብዙሕ ማለት ሩይ ዝኾነ ካብ ኣሜሪካ ዝወፀ ይኹን ካብ ኤርትራ ወይ ካብ ኢትዮጵያ ንዑ ዘመላኽት ጉዳያት የለን ብጀካ ናይ ሶሻል ሚድያ ናይ ካልእን ፕሮፓጋንዳን ገለ እንተዘይኮይኑ ምናልባት ሸነኽ ኣሜሪካ ተሎ እንታይ እዩ ኣብ ውግእ ንኸይተኣትዉ ኣብዚ ከባቢ እዚ ከዓ ቆልውላው ንኸይፍጠር ዝብል ምኽርን ዳርጋ ሓበሬታን ወይ ሓሳብን ካብ ምሃብ ሓሊፎም ንክልቲኦም ክሰማምዑ ዝደፋፍኡ ዘለዎ ኣይመስለንን ኣብዚ እዋን እዚ ኤርትራ ሉላው ግዛተይ ናብ ኢትዮጵያ እየእቶ ዝበሃል ዝኾነ ሃገር ዝቕበሎ ነገር ኣይኮነን እንተግን እቲ ብሰላም ክጥቀም ናይ ኣገልግሎት ናይ ወደብ ግን ካብ ቀደም እንኳን ኤርትራ ኣይኣበየትን ኣላ ስለዚ ንኣሜሪካ ደፋፊዩ ነተን ካልኦት ሃገራት ኣብዚ ጉዳይ እዚ ክልቲአተን ክሰማምዓሉ ኣለዋ ዝብሎ ነገር የለን ተሓቲ ክትከውን ትኽእል ንኢትዮጵያ ካብቲ ትወታወትዎ ዝበለኹም ናይ ቀይሕ ባሕሪ ይኹን ናይ ካልእ ጠጠው በሉ ተዓገሱ ኣብ ምባል ካብኡ ሓሊፎም ብዙሕ ኣጀንዳ ዝህልዎም ኣይመስለንን ተንታኒ ፖለቲካ ዓብድራሕማን እዚ ንሰምዖ ፀናሕና ዳርጋ ኣብቲ ኩነታት ናትና ዘሎ ብብልፅግና ድማ ዘይ መኣዝኑ ከትሕዝዎ ዝፍትኑ ዘሎ ጉዳይ እውን ጌርካ ክትሪዮ ትኽእል ኢኻ ንቐፅል ካብ ቀፂልና ኣብዚ ጉዳይ እዚ ናብቲ ናይ ኢትዮጵያ ዝበሃል ዘሎ ንኸይድ የፖለቲካውም በተወሰነ ደረጃ ነካክተኳል አሁን አዳዲስ ክስተቶችም እየመጡ ነው እንግዲህ ቀደም ሲል ኢትዮጵያ ዙሪያዋን ያልነበራት ጠላት አሁን ዙሪያዋን ተከባለች በተለያዩ ምክንያቶች በአብይ አህመድ የዲፕሎማሲ ክሽፈት የተነሳ ኢትዮጵያ ከየትኛውም ሀገር በላይ በጎረቤቶቿ እንደ ጠላት የምትታይ እንደ ጠብጫሪ የምትታይ ተደርጋ በአሁኑ ሰዓት በከፍተኛ ሁኔታ የሀገሪቱ የውስጥም የውጭም ደህንነቷ አደጋ ላይ ወደቀበት ጊዜ ላይ እንገኛለን የኢኮኖሚውን ቀደም ሲልም ነካክተኳል ብዙ ነገሮች መጥቀስ ይቻላል አሁን የነዳጁ ነገር የተባባሰን የመጣው ኬንያ 15 ሽልንግ እንደዛ አይነት ዋጋ ጨመረ ብለው ሀገሪቱን ድብልቅልቁን አውጥተው ተቃውሞ አሰምተው ምናልባትም ውሳኔው ሊሻር እንደሚችል እየተነገረ ነው አራት ሰዎች ሞተዋል ግን በዚህች ጉዳይ እንኳን ኬንያውያን ከፍተኛ ተቃውሞን ያሰሙት ኢትዮጵያውያን ከዚህ በብዙ እጥፍ መከራና ስቃይ እየደረሰባቸው ነው እንደው ዶክተር ሚኬሳ ሌሎች ሕጂ እንታይ ዝብሉ ዘለው ኩነታትና ኢትዮጵያ ኣብ ክብድ ዝበለ ኩነታት በፂሕኩም ዘሎ እዮም ዝነግሩ ዘለው ኢትዮጵያ ኣብ ከባቢ ኣብቲ ቀርኒ ኣፍሪካ ኣብቲ ዞባ ታ ሓደገኛን አጭበርባሪትን ወይ ረባሽትን ስግኣትን ዝኾነት ሃገር ገይርዋ ኣሎ ብልጽግና ፖሊሲናቱን አካይዳናቱን ኩለን ጎረባብቲ ድማ ንኢትዮጵያ ከም ሓደጋ ከም ስግኣት ክሪዋዮም ዝመርፁ ዘለው እዚ ድማ ንኢትዮጵያ ጠቕላላ ኣብ ተነፅሎን ኣብ ባንክ ተኣቱ ይገብራሉ ንኻልኦት ድማ ናብቲ ከባቢ መፅዮም ኣብ ፍሉይ ዕድላት ናይ ዝምድናታት ንክገብሩ ኣብ ትገይ ከፍተሎም ኣሎ ብዓይኒ ቁጠባ ክረአ ከሎ ብልጽግና ንኢትዮጵያ ክሳዕ ክንደይ ኣዋሪድዋ ኣሎ እዮም ዝብሉ ዘለው ኣብ ኬንያ ነዳዲ ቁሩብ ወሲኹ ተባሂሉ ኣብ ፅርግያታት ከቢድ ዝኾነ ሰላማዊ ሰልፊ ይግበር ኣሎ ብግምጣል ኣብ ኢትዮጵያ ወሰኽ ናይ ነዳዲ ምስ ናይ ኬንያ ፈፂሙ እውን ክወዳደር ዘይክእል ክነሱ ህዝቢ ኢትዮጵያ ሰልቺዎ ዲ ዋላ ተስፋ ቆሪፁ ተቃውሞውን ክገብር ኣይከኣለን እናበሉ እዮም ዝዛረቡ ዘለው እቲ ኩነታት ናበይ ገፁ ከይድ ኸውን ያታቶ ሌሎች ጉዳዮችንም እያነሳን ኢትዮጵያውያን ያሉበትን መከራ በተለይ የአብይ አህመድ አገዛዝ ይዞባቸው በመጣው አደጋ ላይ ለምን መነሳት አለባቸው ምንድነው ምክንያታቸው የሚለውን በደንብ ሊያሳዩ የሚችሉ ስለ ዲፕሎማሲ ትንሽ ለመጨመር አንተም ብለሃል መሳይ ኢትዮጵያ የዲፕሎማሲ ዝቅጠት ውስጥ ገብታለች በዚህ ሰዓት በታሪክ እንደዚህ ሆነን አናውቅም
ቅድም እንደተባለው እንግዲህ ኢትዮጵያ የአፍሪካ መዲና ነች፣ የአፍሪካ ህብረት ዋና መቀመጫ ነች አዲስ አበባ። እንግዲህ የዓለም ድርጅቶች ሙሉ በሙሉ አዲስ አበባ ነው የሚቀመጡት፣ ዋና ነች። እንግዲህ ያ የታሪክ ጉዳይ ነው። ዛሬ አንድ ነገር ልጥቀስ መሳይ፣ ባለፈው ሳምንት ፈረንሳይ ኢማኑኤል ማክሮን አብይ ወንድሜ ምናምን ብሎ ጽፎ ማለት ነው ጊዜ በየጊዜው ሄሊኮፕተሩ ወይም እንትኑን ፕሌኑን ይዞ ወደ ፓሪስ ይሄዳል አብይ። ያ ኢማኑኤል ማክሮ ከምዕራብ አፍሪካ ስለተሸኙ ፈረንሳይ ምንድነው ያደረጉ ያሉት? ሌሎቹን የአፍሪካ ሀገራትን ለመያዝ እየሞከሩ ነው። ያንን መሰረት ያደረገ የፈረንሳይ አፍሪካ ጉባኤ አካሄዱ። ያ የፈረንሳይ አፍሪካ ጉባኤ የት ነው ያካሄደው መሰለ ኢማኑኤል ማክሮን? ናይሮቢ ኬንያ ነው የመረጠው። ሕጂ እንታይ እዮም ዝብሉ ዘለዉ ንነዊሕ እዋን ክንሪኦ ፀናሕናዩ ኢትዮጵያ እቲ አንከር ስቴት ዝነበራ ደረጃ ካብ ብዙሓት ሃገራት እናኸሰረቶ ትኸይድ ከም ዘላ እዮም ዝነግሩ። መርኣያናቱ ድማ ኣሜሪካ አንከር ስቴት ኢትዮጵያ ትጥቀም ዝነበረት ናብ ኬንያ ከም ዝቀየረት ኣብ ዝሓለፈ ዓመት ፈረንሳ እውን እንትኾነት ምስ ኣብይ ኣሕመድ ዓርከይ መሓዛይ እናበለ ንዑ ገዲፉ እቲ ዓብይ ኢቨንት ናቱ ኣብ ኬንያ ክገብሮ ከም ዝመረፀ ኣብ ናይሮቢ ወላ እውን እቲ ዘለዎ ፅልዋታት ዝያዳቲ ኢንቨስትመንት ናቱ ናብ ገፁ ክገብሮ ከም ዝመርፅ ዘሎ። ስለዚ ኢትዮጵያ ብዙሕ እናከሰረት እያ ትኸይድ ዘላ ይብላ ኣሎ። ብሓፈሻ ኣብቲ ኮንፈረንሳትን ገለ መለታትን እኳ ዘይግብኦ እውን ንረክብ ኣሎ እንዲ ክሪኦ ከለኹ ኣነ ግን ብመንፅር ናይቲ ዝነበሮም ፅልዋ ከም ናይ ሎሚ ተዳኺምናን ወሪድና ናይ ንፈልጥና እዮም ዝብሉ ዘለዉ። ያ it has some truth into it ገለ ሓቅነት ኣለዎ እዩ። ንቐፅል ፋና ከመይና ክንገብር እንታይ ዝኸውን ዘሎ ዝብል ነገር እንድሕር እናጠመትና ምስኡ እናስተኻኸልና እንተዘይከድና ኣፀጋሚ ኩነታት ዝፍጠር እቲ ብዓለም ደረጃ ዘሎ አንፕሬዲክታብል ናይ ምዃን ጉዳይ ናባና ክመፅእ ከሎ እንደገና ይገድድ ማለት እዩ። እቲ ኣብ ዓለም ቻይና ድያ ትኸውን ራሽያን ቻይናን ሓደ ደን ዝኾና ኢራንን ቻይናን ራሽያን ሓደ ደን ክኾና ናይ ኢራን ሚድልስት ውግእ ከመይ ኢሉ ይክውዳእ ገለመለ ኢሎም ነቶም ናይ ዘይት ዋጋ ከመይ ዝኸውን ሆርሙዝ ክትክፈት ኣይትክፈትን ሁቲ ሸል ክትኩሱ ድዮም ናብ እስራኤል ወይ ናብ ዝኾነ ዓዲ እሞ እቲ ባብኤል መንደብ ክዓፅዎ ድዮም ከምዚኦም ዝመሰሉ ብዓለም ደረጃ ዘለዉ ዘይተተንባያይነት ናይ ዓለም ናይ ፖለቲካ ጉዕዞን ናይ ሴኩሪቲ ጉዕዞን ዘይተተንባያይነት ምክንያት ዝኾኑ ናባና ክመፁ ከለዉ እንደገና ይገዱ። ምክንያቱም ካልኦት ኣብኡ መራኸቢ መንገድታት ኣለዎ። ንሕና መንገዲ መራኸቢ እውን የብልናን ተፀበይቲ ኢና። እሳቶም ዝወሰንዎ እዩ ናባና መፅኡ ኣብ ልዕልና ወደቃ ዝወድቀና። ኣብ ከምዚ ዝመሰለ ኩነታት ኢና ዘለና። ኣብ ልዕሊ እዚ ኣብ ቀረባና ዘሎ ውግእ እውን ኣሎ። ኣብ ሱዳን ዘሎ ውግእ ኣሎ። ብቐጥታ ደረጃ ንሕና እውን ኣቲናሉ ክበሃል ዝኽእል እቶም ዓበይቲ ዓድታት ኣላዒሎሞ ኣብ ሱዳን ያው ህዚ ብናይ ዓለም ተኣሽሙ እቲ ዝለዓለ ሂማኒታርያን ዲዛስተር ዘለዎ ዝለዓለ ናይ ሰብ ናይ ብዙሓት ናይ ተጋሩ ሂወት ኣፌክት ትገብር እዩ። ኣብ ድሕሪ ገዛና ዝግበር ጥራሕ ኣይኮነን። ብናትና ብዝኾነ ይኹን ካብ ዝኾነ ይኹን መበገሲ ይበገስ ብናትና መራርሓ እውን ፊዚካሊ ኢንቮልቭድ ኢና። እዚ መድረክ እዚ ተተካእ መንግስቲ ዝመርፅ መድረክ ይኮነ ወይ መቐለ ምስ ኣተና ክንኣቲ ኢና ኣብ ዝሓፀረ ግዜ ንኣቲ ኢና ምንም ዘጠራጥር ነገር የለን ኢና ኣብኡ ንመንግስትታት ይሰርሑ ነው ይኮነ ናይ ትግራይ ሓይልታት ክእከቦ ምግባር ከም ዓብዪ ኢኒሽቲቭ ንወስዶ ምንቅስቃስ እዩ። ኣብኡ ምስ ተኸደ ንትግራይ ዝመስል መንግስቲ ምጥያሽ ዓብዪ ትርጉም ሰሙናዊ መልእኽቲ ህወሓት ንመድረኻዊ ቃልሲ ምርግጋፅ ህልውና ኣብ ሓደ ንዕሰል ምሽጥር ኩሎም ዓወታት ህዝቢ ትግራይ ኣብ ጽኑዕ ሓድነቱን ውደብኡን ዝምስረት እዩ። ንዘመናት ከም ህዝቢ ዘጋጠምዎ ፈተናታት ሰጊሩ ኣብ ዝመዋዕል ክበፅሕ ዝኽኣለ እውን ሳላ ብሓድነት ተወዲቡ ዝተቓለሰ እዩ። ጸላእቲ እውን ህዝቢ ትግራይ መንብርካኽ ወይ እውን ምጽናት ዝከኣል ፈለማ ሓድነቱ እንትልሕልሕን ውደባታቱ እንትፈርስን እዩ ካብ ዝብል መበገሲ ኣብዞም ምሽጥራት ዓወት ህዝቢ ትግራይ ክረባረቡ ጸኒሖምን ኣለውን። እንተኾነ ግን ህዝቢ ትግራይ ካብ ተመክሮኡን ዘይፅዓል ልቦንኡን ተበጊሱ ንዝመፁ ፈተናታት እናበድሀ ንስለ ህልውንኡ ይቃለስ ኣሎ። ስርዓት ብልፅግና እውን ነቲ ዝኣወጀ ጆኖሳይድ ምዕዋት ትኩረት ገይሩ ዝሰርሐሉ ሓድነት ህዝቢ ትግራይ ምዝራግን ውደባታቱ ምፍራስን ህዝቢ ትግራይ ማእኸል ስኢኑ ክባታትን ምግባር እዩ።
ነዚሁ ግን ውሑዳት ከዳዓት ተጋሩ ኣብ ትሕቲኡ ዓሲቡ ህዝብና ብኸባቢ ክናታረኽ ብሔራዊ ትካላቱን ውድባታቱን ክፈርሳ ለይትን ቀትርን ጽዒሮም እዮም። ህዝቢ ትግራይ ግን ነዚ ዝተዋደደ ሽርሒ ብኣግኡ ብምንቃሕ ነቲ ልእኽቶ ጀኖሳይደር ስርዓት ብልጽግና ሒዙ ሓድነት ክብትንን ውድባታቱ ከፍርስን ዝወፈረ ጉጅለ ብሔራዊ ክሕደት ብጽንዓት ተቓሊሱ ናብታ ትኽክለኛ ደንቢኡ ደንበ ጀኖሳይደር ክጽምበር ገይሩ እዩ። እዚ ከም ንሪኦ ዘለና እቲ ጉዳይ ተጋሩ ከቢድ ዝኾነ ፈተና ሽግር ገጢሞም ኣብ ዘሎ ኣብቲ ትግራይ ግን ንጹርነት ናይ ዕላማ እናነገሰ ይኸይድ ከም ዘሎን ጸላይኻን ሓደጋኻን መን ምዃኑ እናፈለጡ ይኸዱ ኣለዉ። ለንከነ ግን ካብ ትግራይ ዝወፀት ሓንቲ ካብቲ ድምፂ ወያነ ዝብል ዝወፀት እስከ ስምዕዋ ታን ኣብ ቀርኒ ኣፍሪካ እናተጋደደ ብዝኸድ ዘሎ ምትፍናንን ኣገዳስነት ኤርትራ ንሕብረት ኣውሮፓ እንዳወሰኸ ይኸድ ኣሎ። ብኻልእ ወገን ድማ ንዘለዋ ኣገዳስነት ብምርኣይ ቱርኪ ንወደብ ምጽዋዕ ዘበናዊ ኣገልግሎት ዝህብሉ መልክዕ ህንፀት ተሳልጥ ከም ዘላ ስትራቴጂክ ኣፌርስ ኔትወርክ ዝተባሃለ መርበብ ሓበሬታ ሓቢሩ። ንጸብጻብ ሙልጌታ ሰፋ ተስፋይ ሃፍቱ ከምቲ ንኹሉ ግዜ ኣለዎ ዝበሃል ኣብ መንጎ ኢራንን ኣሜሪካን እስራኤልን ኩናት ምውልዑ ስዒቦም ወሽመጥ ህርሙዝ ንሓደጋ ምቅልዑ ንወሽመጥ ቀይሕ ባሕሪ ኣዝዩ ተደላይ ገይርዎ ይርከብ። ኣብ ገማግም ቀይሕ ባሕሪ ካብ መንጎ ዘለዎ ሃገራት ድማ ኤርትራ ሓንቲ እያ። ኣብዚ ሕዚ እዋን ኤርትራ ንሕብረት ኣውሮጳ ኣዝያ ኣገዳሲት ሃገር ኮይና ትርከብ። ኣድላይነት ኤርትራ ዝነቅል ምስ ፀጥታ ቀይሕ ባሕሪ ምቁፅፃርን ምክልኻልን ስደት ዞባዊ ርግኣት ኣብ ምውሓስ ብዘለዎ እጃም ዲፕሎማስያዊ እግሪ ሕብረት ኣውሮጳ ኣብ ቀርኒ ኣፍሪካ ንምትካል ካብ ዝህልዎ ኣበርክቶ ብምብጋስ እዩ ኢሉሎም ስትራቴጂክ ኣፍሪካ ኔትወርክ ዝተባሃለ መርበብ ሓበሬታ። እዚ መርበብ ኣብ ሃገራት ቀርኒ ኣፍሪካ ንዘለዉ ተሪኦታትን ምዕባለታትን ዝትንትን እዩ። ኤርትራ ኣብ ኣገዳሲ ሱሉስ ኩርናዕ ወሽመጥ ኤደን ስዊዝ ካናልን ውቅያኖስ ህንድን ዘላ ሃገር ብምዃና ተደላይነታ ንክብርኽ ይገብሮ ይብል። ኣብ መስመር ቀይሕ ባሕሪ ንዝግበር ንግዳዊ ምጉዓዝ ንምቆፃርን ድሕንነቱ ንምዕቃብን ኣብ ዝኽእል ቦታ ምህላው እውን ኣዝዩ ኣገዳሲት ይገብራ። A warm and festive atmosphere in Asmara. Diplomats, officials and international guests. ከም ትሪእዎ ዘለኹም ድምፂ ወያነ ናይ ትግራይ ሚድያ ማለት እዩ ብዛዕባ ኤርትራ ከምዚ ዓይነት ፀብፃብ ከብሲ ንባዕሉ ነፍሱ ዝኻለ ዘገርም እዩ። እቲ ፅምዶ ናበይ ገፁ ይኸይድ ከም ዘሎ ነቶም ዘይተረድኦም ንኽርዳእ ዝኣክል ዝግበር ዘሎ እዩ። እዚ ኣወንታዊ ምዕባለ ናይቲ ክልቲኡ ዞባታት ናይቲ ክልቲኡ ህዝቢ ዝግበር ዘሎ ዝምድናን ርክባትን ክኸውን ከሎ በትኪ ድማ ኣበይ ከይሰኣን በትኪ ዝብልዎስ ኣበይ ከይሰኣን አገራችን ስንት ታሪክ ያለፍነው በአክሱማዊ ኪንግደም ለምንድን ነው የምትገነጥሉን? ለምንድን ነው የምትለያዩን? ይሄ እኮ ነው እኔ ግራ የገባኝ። በቃ መልሱን ወደ እናታችን፣ መልሱን ወደ አገራችን። በቃ እኛ አንፈልግም መገንጠል አንፈልግም። በዚህ አጋጣሚ ለአብይ አህመድ ማስተላልፎ መልእክት አለኝ። ሪኮርድ አድርጉልኝ፣ አድርሱልኝ። ወደ አብይ አህመድ ሪኮርድ አድርጉልኝ። ክቡር ጠቅላይ ሚኒስትር ዶክተር አብይ አህመድ ይሄ ስማኝ፣ እኔ እንደ አንድ ኤርትራዊ ምነግርህ ነገር አለኝ። ስማኝ እባካችሁ፣ ይሄ ቪዲዮ ሪኮርድ አድርጋችሁ ቆርጣችሁ ወደ አብይ አህመድ አድርሱልኝ። ክቡር ጠቅላይ ሚኒስትር ዶክተር አብይ አህመድ ስማኝ፣ እኔ ኤርትራዊ የፍትህ ታጋይ የምልህ ነገር አለኝ። እኛ ኤርትራውያኖች ከኢትዮጵያ ተገንጥለን ያገኘነው ነገር ምንም የለም። በቃ መከራ፣ ስቃይ፣ ጉስቁልና አገር የሌለን ሰዎች ሆነናል። ስለዚህ ክቡር ጠቅላይ ሚኒስትር አብይ አህመድ አንተ ብዙ ጥረሃል ለመደመር ሁለቱም ሀገር ግን አልሆነልህም። ምክንያቱ ቲፒኤል እዚ ትሪእዎ ዘለኹም እስከ ቃል ድለይብለይ ነዚ ትበቃዕ ቃል ተላትኩም እስከ ድለይብለይ ኣብ ኮሜንት ሰክሽን ክፅበየኩም እየ። ብኸመይ ትገልፅዎ ነዚ? ኣነ እኳ ትሩፋየ ኢለዮ መጀመርያ ናብ ኢትዮጵያ ክትምለስ ተደሊኻ ሃፅ ዘይትብል መን ሒዝካ ለቢትካ ብግርኻ go if you want to go to Ethiopia ይቀበሉኻ ህልም በል ኤርትራ ከማን ሓደ ከማኻ እንተ ጎዲልዋ ትረብሕ እምበር ኣይትኸስር እንታይ ዝሓዞ ስለ ዘለዎ ንሕና ይትበል ንስኻ ነብስኻ ወኪልካ ዕዝር በል ኤርትራ ከማኻ ንስኻ ኢንጂነር ኣይኮንካ ዋላ ዶክተር ተድልያ ኣይኮንካን ኤርትራ ስተድልያ ኤርትራ ከማኻ ትረኽቦ ነገር የብላ ሜይቢ ጉልበትካ እዩ ምጠቐማ ነይሩ ካብ ሓሊፉ ግን ተበርክተላ ነገር የብልካ ሶ ናብ ኢትዮጵያ ክትከይድ ተለኻ መንገዲ ፃዕዳ ግበረልካ ይቀበሉኻ። እቲ ድርቅና ናቱ ኸ ናይ ሓደ ሃገር ፕራይም ሚኒስተር ሲ ነዚ ናቱ ዓጃው ዘረባዚ ኣብፅሑለይ ምባሉ እኮ እዩ ላይክ ዲስ ፒፕል ኣር ኢራሽናል ኣብ ኩነነት ኣብ ኖርማል ሂወት ዝነብሩ ሰባት ኣይኮኑን። ኣሚን ነቲ ቪድዮ ናቱ ንመጀመርያ እዩ ሰብ ክሪኦ ጀሚሩ መስለኒ ለትሰይ ገለ ሰብ ክሪኦ ምስ ጀመረ እቲ ሰብ ዝርአካሲ የፀልሎም እዩ። እዚ እኮ ብሶሻል ሚድያ ንሪኦ ኣለና። እዚ ናይ
overnight success ወይ overnight fame ይብልዎ ናይ ሓንቲ ለይቲ ሰብ ኩሉ ምስ ረኣየካ ናይቲ ኣብ ሙሉእ ዓለም ትፅልዋ ዘለካ ኮይኑ ዝስማዓካ ደረጃ ኣሎ ከምኡ ስለ ተሰምዖ ነዚ ናቱ ቪድዮ ንኣብይ ኣሕመድ ንዓኻ ኣብፅሑ ምልካስ እንታይ ይገብር እስኻ እንታይ ክትገብረሉ ክትመለስ ዘሪኻ ንዓኻ ክመልሰካ ይደለኒ ቢካስ ጾር እምበር ትጠቕሞ ነገር የብልካን ንስኻ ኢንቨስተር ዲኻ ምሁር ዲኻ እንታይ ክትገብረሉ ከማኻ እኮ ሚልዮናት ኣለኒ ዝብል ዘሎ ወታደር ክትኮነሉ ተደይ ኮይኑ እዚ እንታይ ክትገብረሉ እስኻ ከማኻ ዝበሰለስ እንታይ ክገብረሉ ኢሉ ክቕበለካ ክትዋጋኣሉ ያ ወታደር የደሊ ኣብ ውግእ ስለ ዘሎ ምስ ፋኖ ድዩ ዋላ ምስ ገለ ክትወካኸል እዩ ስለዚ ክምለስ ተደልዩ ሻሕ ይበል ልድልሙነ ንዓት በጃ ክትረፍ ዝብሎ ሰብ የለን ካልእ ህዝቢ ኤርትራ ግን ናብ ኢትዮጵያ ገፁ ዘምልስ ምክንያት የብሉን ኣሓስቦን ይውን እቲ ዘረባናቱ ዘስማዓኩም ዘለዎ ክንምንታይ ውርደተኛታት ሰብ ከም ዝኾኑ እዚኦም ሰባት እዚኣቶም ኢኻ ትርኢ ውርደትሲ ንዕቁኖ ነርና እንዲና ሕልፍ ዝበለ ደላይ ፍትሒ ኢኻ ይብል ወክ anyway دعان شلالنا محلاف حيش تقارو نزيوم نعطوهم عبد زلو بانداتات اليوم زبلوهم نعطنا بانداتات دم حلف زباليوم امين مجلس يبلومن سلازي ኢትዮጵያውያን ቪዲዮ ይሪእዎ ስለዘሎ ገለሲ በቃ ካሊ ተሰሚዕዎ ስኻ ሃገር ኣይትመርሕ ወላ ነፍስኻ እውን ትመርሕ አይመስለንን ክትከይድ ተደሊኻ ድማ መንገዲ ፃዕዳ ግበረልካ ይንራገመካን ኢና ኢትዮጵያ ክትከይድ ደሊኻ ሸተት በል ካልእ ግን ዝስዕበካ ያለ ንዓኻ ክስዕቡ ዝደልዩ እንተለውን ሻሕ ይበሉ ኤርትራ ግን ኤርትራ እያ ንሓዋር ድማ ኤርትራ ኮይና ክትነብር እያ ዳትስ ባግ ጌርካ ኢኻ ነዚኣቶም ነቶም ክኸዱ ዝደልዩ ዘለው ኣፍታሓላ ናበልካ ተፋኑ ገለገለ ሰባት ከማን ሓቂ ሓሽ እንተዝኸዱ ከማን ኣብ ማይ ትፀልዕን ክኸዱ ዝኽእሉ ዝቕበሎም ዳ የለን እምበር ክኸዱልካ ትብጎም ሰባት ኣለው ስለምንታይ ክርዳት ስለ ዝኾኑ ፀሃያይሲ ካብ ግራት ክትኣልዮ ከለኻ ጥቕሚ ስለ ዘይብሉ ይኮነን ትቆፅሪ ነቲ ዝጠቅም እኽሊ ግን ስለ ዝርብሾ ንዑ ኣሊኻ ንእንስሳ ክትቦ ትመርፅ ኣሲቲ ፀሃይ ኣሊኻ ወይ ክትጉሕፈ ኢኻ ዝበላዕ ተኮይኑ ሳዕሪ ተኮይኑ ድማ እቲ ሳዕሪ ሕማቕ ስለ ዝኾነ ይኮነን ካብኡ ንላዕሊ ግን እኽሊ ስለ ተገድሰካ እያ ንፀሃይ ተኣልዮ ስለዚ ፀሃያይ ካኩሉ ግዜ ኣሎ እዩ ሓደ ፀሃያይ ድማ ትሪኡ ኣለኹም ማለት እዩ ኣይኖ እዚኣ ዓባይ ክሬዲት ክትኮነ እያ ንዑ ግን ነዚ ነገራት ዝኻ ስኢልካ ክትሓልፈ ይትኽእልኒ ኢኻ anyway let's continue ሃገራዊ ጋንታ ኤርትራ ከም ወትሩ ዋንጫ ኣፍሪካ AFCON 2027 እና 2026 sorry do you allow 20 the group will qualify for AFCON 2027 yes ንዝመፅ ዓመት መፃረይ ዝግበር ዘሎ ኤርትራ ኣብ ግሩፕ ዲ በፅሒዋ ከም ዘሎ እዩ ዝንገር ዘሎ ግሩፕ ዲ ማለት ድማ ግሩፕ ቢ ሲ ኦኬ ዲ ኣይተዋና ብዚያ ሓደ ተቆሪፃት ኣለዋ ማለት እዩ let's show you ኣብ ግሩፕ ዲ መን ኣለው ሳውት ኣፍሪካ ጊኒ ኬንያ ኤርትራ ብዘይ ቃል ዓለም ኣብቲ ዝኸበደ ግሩፕ እዮም ይተማደለው ኤርትራ ኮይኑ ይስማዓና ምክንያቱ ጊኒ ደይንፈልጣ ግን ሓያል ሃገር እዩ ሳውት ኣፍሪካ ኦፍ ኮርስ ኣብ ሃገርን ሓያል ሃገርን እዩ ኬንያ ድማ የስ ኣብ ሃገርን ሓያል ሃገርን እዩ ስለዚ ኤርትራ ኣብ ከቢድ ግሩፕ እያ እትይዋ ዘሎ ግን ሾክ ክትፈጥር ከም ትኽእል ድማ ገምጋም ኣለና ኤርትራ ሃገራዊ ጋንታ ኤርትራ ሾክ ክትፈጥር ከም ትኽእል it doesn't matter ምስ መን ተመዲባላ ገለ ነገር ስኸተርኢ ትኽእል ኮይና ትስማዓኒ so it's going to be very interesting ካልኦት ከም ንሪኦ ዘለና ያ ከባቢ 12 ግሩፕስ ኣለው and I mean it's going to be interesting ኣብዚ ቀረባ ግዜ ክጅምር እዩ ስለዚ ኩዕሶ እግሪ እቶም ኣብዘይ ጉዳይኩም ወይ ካብዘይ ጉዳይኩም ካይንብልና ንዓመታት ንኣርሰናል ዝደገፍኩም ድማ እንቋዕ ኣብ ዝብቅዓኩም ኣነ እውን ደጋፍ ናይ ኣርሰናል እየ ግን ነዚ ዓመት እዚ ክትዕወት ማልያ ሒዘ ኣጣቂዐላ ክብለኩም ኣይክእልኒ ወደይ ዝነግረኒ ነይረ ኣብደይት ከይደ ኸይርዮ ነይረ ኣርሰናል ቻምፒዮን ኮይና ኣላ ኣርሰናል ሓያል ካላ ኩዕሶ ዝርኢ ዝነበርኩ ስለ ዝኾንኩ ፅቡቕ ይስምዓኒ 2005 ኣብ ዋንጫ ናይ ቻምፒዮንስ ሊግ ምስ ተሰዓረት 2005 ድሕሪ ኣነ ካብ ኣርሰናል እናዛሕተልኩ ከይደ ክብል ይኽእል ብሓፈሻ ክሳብ መወዳእታ ክሳብ ዝቐረበ ዓመታት ይሪኦም ነይረ ሕጂ ግን ኩዕሶ እግሪ ዝርዩ ከማን ቁሩብ ፅሉላት ኮይኖም እዮም ዝስምዑኒ ዘለዉ ምክንያቱ ብዙሕ ክሳራታት ናይ ግዜን ናይ ጉልበትን ስለ ዝርየሉ ክፃወት ፅቡቕ እዩ ክትርኢት ዝሓልፍ ግን ቁሩብ ተለይሲ የተሓሳስበኒ እዩ ንቐፅል ኣብ ናይና መዓልትና ፅነት ቅንያት It's not the Eritrea group. I think. I know that. Oh.
you are very funny. Thank you. You're welcome, Tafari. You're welcome. Thank you. Be safe. Okay, can you do that? Can you do it? Be ready. She can come with me. She's from Eritrea. تيفاني حدش متجمع مالتنا ጽነትናትና ካብ ኤርትራውያን ንላዕሊ ሰለብሬት ትገብሮ ኤርትራዊት ቴፋኒ ኣብዛ ሓለፈ ሪሃም ድያ ሽማ ብኤርትራ ዘላ ንፍዕቲ ቆልዓላ ኣነ መዓልትና ጽነት ዝኾነ ሪኣክሽን ግበረልና ባ ክንገብሮ ደሊና ኢላ ኣብ ፓብሊክሊ ኢንቫይት ጌራታ ከምዚያ ትሪእዋ ዘለኹም ድማ ሓየት ስለ ዝኾነ እዚያ ሰብ እዚኣ ብዛዕባ ኤርትራ ዝኾነ ኣጋጣሚ ተረኺባ ብፍጹም ክትሕልፎ ስለ ዘይትኽእል I'm so proud of her and we are so proud of her and معلتنا ጽነት ይኹን ሃገራዊ በዓላትና ብዝብቕ ዝበለ ከተበል ትፍትን ብኤርትራውያን ድማ ዝለዓለ ክብርን ፍቕርን እትረክብ ዘላ ዓባይ ሰለብሪቲናትናያ ናይ ብሓቂ ተቑራዕካ ሰብያ እዚ معلتنا ጽነትና ነቶም ናጽነት ኤርትራ ክድምስሱ ሕኽ ዝብሉ ደንጎላ ገይጽኩም ትረፉ ተስፋ ቆሪጽኩም ትረፉ ጥራያት ብሎም ዘላ ጽቡቕ ዝኾነ ቅንያት ናይ معلتنا ጽነት ኣሎ ካብ ኤርትራ ድማ ገለ ሓንቲ ቪድዮ ዝረኣኹዋ ንዓጥራይ ክበኩም ርሑስ በዓልና ጽነት መበል 35 ዓመት ኮነልና ንምነ ኔሎም ዓመት በዓልና ጽነት ጽንዓትና ወሕስና ብዝብል ቴማ ይበዓላሎ ኩሉ ምድላዋት ተጻፊፉ ርእሰ ከተማና አስመራ በመብራህቲ ደሚቃ እንሆ መርሐባ ትብለኩም አላ እምባርከስ ቻነልኩም ሲነማ ሰመረ ነዚ ክቡር በዓልና ጽነት ኤርትራ ከም ትልሙድ ምድላዋታ كم تري وزلون مع التناصنات نا إيرترا درو تي سيلبريشنز ناتي جميرة خمسة لون أبكال كان فيديو تاتري أنا يرى خمسة ألكم كفتني بحفشة نايلومي RST سبوا مومنتس نا إيرترا كنودو دسنا بلنيو نحن زكالنا حبريتنا بهم كنبكم فتنينا لايك مقبار شير مقبار يتوخ من حسابكم من دما كموتري مسكنوكم أمزي channelي بفلوي كمسكنا زدلي إذن ستيفانوس أنا زي channel زي بتتجاعمي support تجبر حنت كابتن وعروتات إيرتراويانيا thank you إذن ستيفانوس قبل بيه زي مسكن نابل كنا يلومي مدب أبزي كسازي ميدلي thank you very much and زيا بزيا غير خد لكم بدكم حرق مستور ولا محروس يخوص بريت ابو حرق بعد رسم عدل حسن على ما يحمر سوى حالك في الشهر العسكرة الحويت رقيبة عد حوشة تاخذ بقصة صفر لايك كذب بقوم نور ينسى عبك بسمرة وعيد عبنا تبقى وتعال بحواوته في الشغل عسكرة حويت رقيبة